ማይክ ናባኻ። እወ፣ ደይ ማይ ክሰቲ ስለ ዝደለኹ እየ። ውዑይ ማይ ድማ ንቁርብተይ እየ። እሞኒ መፅእ ኣለኹ። ደሓን ክትሓቱ ትኽእሉ ኢኹም። ብሓንሳብ ክነምስ ንኽእል ኢና። ኣጋጣሚ ኮይኑ እውን ዓርቢ ስለ ዝኾነ ፅባሕ ዕርፍቲ፣ ፀገም የለን። ኣብ ሓፈሻዊ ርእይቶ ድማ ክንከይድ ንኽእል ከም ድላይኩም። ኦኬ፣ እሞ ኣነ እታ ዋጣ ገለ ቀሪበ ኣለኹ። ምናልባት እያ ናይ ኣበራ ገለ እያ ትበሃል። ኤኒወይ፣ እንድዒ፣ ኣስማዓና እሞ ቴክስቲ ደሓን ብድሕሪኣ ድማኒ ንቕፅል። ኣስማዓና ዝሓወይ፣ ፀገም የለን። ኣነ እውን ኣብ ሪጋ ነይረ እየ፣ ግን ወዲቐ እየ። ኤኒወይ፣ ደሓን ብዘየገድስ ሪጋንያ እንታይ ተሕድሩና፣ እንታይ ኢላ ጌርናኩም? ከባቢ 7 ደቂቃ እያ፣ ስለዚ here we go። ኣመና መቁር፣ ኣመና መላኺ፣ ጉዳ መስተንክር፣ ኦኬ። ኦኬ ጋይስ፣ እዚኣ ትመስል ነይራ። ሕጂ ናባኻ ማለት እዩ ወይ፣ ያ ባራ ኣለኻ ከም ዝረኣየን ዘሎ፣ ብድሕሪኡ ከዓ ዓንደ ብርሃን ኣለኻ። I don't know፣ ባራ እንድሕር ሕቶ ኣለካ ኮይኑ ማይክ ሓዛ፣ ተዘይኮይኑ ዓንደ ብርሃን። ኦኬ፣ እሞ ኣነ ዶ ክሕዛ ኣሕዋት? ኦኬ፣ ጎ እንድሓን። ኦኬ፣ መፂ። ቀፅል፣ ቀፅል። ቀፅል። ኦኬ፣ ሶሪ ዝሓወይ ስለ ዝደንጉኻ እሞ፣ ኤኒወይ ኣነ ብዙሕ ኣይዛረብን እየ። ከምታ ኩሉ ሻብ ትፈልጥዋ እታ ዝዛረባ ሓንትን ንሳን እያ። መጀመርያ ግን ሰላም ክቡር ሓወይ ኣባድርብ፣ ናይ ብሓቂ ክከታተሎ ውዒለ። እቲ ሎማዓንቲ ክትበና ዝወዓልካ ኣስተምህሮ ኩሉና ክንፈልጦ ዝግብኣና ኣስተምህሮ እዩ እሞኒ ብጣዕሚ እየ ዘመስግነካ። ተንኪዩ። መፅሓፍካ እውን ንክንገዝኦን ንክንረኽቦን ናይ ብሓቂ ህንጡ እየ። ገዛና ኩልኩም ሰላም፣ ከመይ ውዒልኩም፣ ከመይ ሓዲርኩም፣ ከመይ ቀኒኹም? ትማሊ ኣብዚ ገዛ መፅየ ቁርብተይ ሓበሬታ ሂበኩም ነረ። ዝኾነ ኮይኑ ግን እቲ ጌጋ ሓበሬታ፣ ሳላ ስርዓት፣ እዚ ኣረመኔ ሽፍታ ስርዓት በብክፍለ ዓለሙ ስለ ንቕመጥ፣ ንገለና ዓርቢ፣ ንገለና ቀዳም፣ ንገለና ሰንበት፣ ንገለና ሰኑይ፣ ንገለና ሓሙስ፣ ንገለና ዓርቢ ስለ ዝኸውን፣ ኩልና እውን ኣይተጋገናን። እቶም ናይ ሽማግለ ናይ ኢታሊ ዘለዉ ኣሕዋትና ንቀዳም ንክንራኸብ ቆፀራ ነጊረኩም ነረ። ኣነ ቆፀራ ቀዳም ክብል ከለኹ ግን በዘለኽዎ ሰሜን ኣሜሪካ ቀዳም ማለት እየ። ግን ንሳቶም ከኣመይ በቲ ዘለዎ ዓዲ ከኣመይ ሎማዓንቲ ቀዳም ኮይኑ ኣብዚ ገዛ መፅኦም ውዒሎም ሰሚዐ። ናይ ብሓቂ እቲ ጌጋ ሕጂ ኩልና እውን ኣይተጋገናን፣ ኣይተጋገናን። ዝኾነ ኮይኑ ግን እቲ ቆፀራና ንፅባሕ እዩ። ፅባሕ ብናይ ኒውዮርክ ታይም ሰዓት 3፣ በርሊን ታይም ከዓ ሰዓት 9፣ እቶም ናይ ሽማግለ ናይ ኢታሊ ናይቶም ግዳያት ኮይኖም ዘለዉ ኣሕዋትና ክመፁና እዮም። ልክዕ ደንጉዮም እዮም። ዝኾነ ኮይኑ ግን nothing is better than too late ዝበሃል ነገር ኣሎ። ስለዚ ክመፁ እዮም። እቲ ክንሓቶም ዝግብኣናን ዝበፂሖሞ ዘለዉ ምዕባለን እንታይ ሓገዛት ካባና ይደልዩን መብርሂታት ክቡና እዮም። ስለዚ ኣብዚ ገዛ ዳርጋ 240፣ 250 ሰብ ኣለኹ። ኩልኻትኩም ንክትመፁ እቲ ጉዳይ ጉዳይ ኩልና እዩ ኣሕዋት። ንሓደ ጓና ንሓደ ዋና ኣይኮነን። ናይ ኩልና ሓላፍነት ናይ ኩልና ጉዳይ እዩ። ስለዚ በጃኻትኩም ምባል ዘድልዮ ጉዳይ እውን ኣይኮነን። ያ፣ about 300 ሰብ ኣሎ። So far እቲ ተራእዩ ዘሎ ውፅኢት ሞንኪ ቀንዲ ናይ እቲ ስርዓት ኢሳያስ ርእሲ እዩ። እቲ ርእሲ ተሃሪሙ፣ እቲ ርእሲ ነቒዑ፣ እቲ መንጋጋ ተጨዲዱ ክበሃል ከሎ ኩልና ደለይቲ ፍትሒ ኣብቲ እዋንቱይ ዝተሰማዓና ሓጎስን ዳንኬራን ወሰን የብሉን። ናይ ብሓቂ ኢና ተሓጒስና። ኣብቲ ውፅኢቱ ግን ነዞም ኣሕዋትና እንተገረሞ ጀጋኑ ኣሕዋት ደቂ ወዲ ዓሊ እየ ዝብሎም ኣነ፣ እንተዘይገረሞ ከኣመይ ከምቲ ኩልና ንፈልጦ ኩሉ ሻብ ከምቲ ዝብለኩም ኣነ፣ ህዝብና ኣብ ሃገርና ኣብቱ ብነፃ ክነብረሉ ዝኽእል ሓሲብካ ተጠርጢርካ ተባሂሉ ኣብ ዒራዒሮ ዓይኑ እንዳዓወረ ኣብቱ ተሰዲዶም መፂኦሞ ዘለዎ ዓዲ ከኣመይ ብሽም ደለይቲ ፍትሒ ከምዚ ኩልና ኣብዚ ገዛ ዘለና ደለይቲ ፍትሒ ደለይቲ ሰላም ስለ ዝኾንና ብጥርጣሬ ኣንፃሮም ምዃኖም ስለ ዝፈለጡ ብዘይገበርዎ ኣብ ገመን ከእትውዎም ን14 ዓመት ዘፍርድ ክሲ እዮም መስሪቶምሎም ዘለዉ። ስለዚ ንሕና እውን እንተኾነ ደለይቲ ፍትሒ ኣብ ሓደ ደላይ ፍትሒ ዝወርድ ሽግር ናይ ኩልና ሽግር እየ በሃላ እየ። ከምኡ ይኾኑ ከዓ ዝርድኣኒ ክሳብ ሕጂ ብኸምኡ እየ ዝኣምንን ብኸምኡ እየ ከዓ ጉልባበይ ቀሊዐ ዝቃለስ ዘለኹ ምሳኻትኩም። ዝቃለስ ንኣፍ ቃልሲ እዩ። ብተግባር ክሳብ ሕጂ ዘርኣኽዎን ዘርኣናዮን ነገር የለን። ግን ከኣበይ ከምታ ኩልና ንገብራ እታ ንገብራ ከናታ ቃልሲ ክሳብ ሕጂ ካብ ዝሓሸ መንገዲ ረኺብና ኣብቲ ዝፀፈፈን ዝበለፀ ክሳብ ንኣቱ። ዝኾነ ኮይኑ ግን ኣባኻትኩም ዝወርድ ፀገም ናተይ ፀገም እዩ። ኣብዞም ኣሕዋትና ወሪዱ ዘሎ ፀገም ናይ ኩልና ፀገም ስለ ዝኾነ እቲ ተረኺቡ ዘሎ ግብረ መልሲ ውፅኢት ግን ክሳብ ሕጂ ብጣዕሚ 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 ዝሕቱል እዩ። ብጣዕሚ ዝሕቱል እዩ። ብጣዕሚ ዝሕቱል እዩ ኣሕዋት። በጃኻትኩም እየ ክብለኩም ዝደሊ። ሕጂ እውን ካባና ሓሊፉ ነዞም ኣሕዋትና ነፃ ከውፅኦምን ክጣበቀሎምን ዝኽእል ኣካል የለን። ልዕሊ ክልተ ኮይኑ ኣሎ። 2 ወርሒ እዞም ሰባት እዚኣቶም ከም ኩልና ኣብ ሙሉእ ክፍለ ዓለም ዘለና ኣብ ሰሜን ኣሜሪካ ዲና ኤውሮጳ ካናዳ ሰሪሖም ዝኣትዉ ነብሶም ዝውንኑ ስድሮኦም ዘመሓድሩ ሰባት እዮም ነሮም። ዝኾነ ኮይኑ ግን በዚ ወሪድዎም ዘሎ ሽግር ዋላ እኳ ካብቲ ቤት ማእሰርቲ ብጠበቃ ሓይሊ ይውፁ ደኣ እምበሪ ናይ ገዛ ማሕዩር እዮም ዘለዉ ኣሕዋት። እዚ ክትፈልጥዎ ግብኣኩም። ኣነ ኩሉ ሻብ ይደዋወል እየ ምስቶም ዝምልከቶም ኣካል። ናይ ገዛ ማሕዩር ኣብ ውሽጢ ገዛ እዮም ዘለዉ። ፈፂሞም ካብ ገዛ ክወፁ ኣይክእሉን እዮም። እሱራት እዮም። ክሰርሑ ይክእሉ፣ ግሮሰሪ ከምፁ ይክእሉ። ስለዚ ሓንቲ ሳንቲም ሓገዝ ክሳብ ሕጂ ከዓ ዝተገብረሎም የለን። እዚ ክነግረኩም ከለኹ ዘሐጉስ ወረ ኣይኮነን። ናይ ብሓቂ ዋዕ እንታይ ኢና እሞ ክንገብር? ብምንታይ እንታይ እቲ ጉድለት ኣነ ፈፂሙ እውን ክርድኣኒ ኣይከኣለን። የሕዋት ኣነ ኣይርድኣንን እዩ ዘሎ። ዓንገረር ይብል ኣለኹ ብዓቕመይ። ይጋገውን ክህሉ ይኽእል ይኸውን እየ። ዘይተረድኣኒ ነገር እንድሕር ደኣ ኣልዩ ዝኾነ ሰብ ተጋጊኻ ኣለኻ፣ ግቡእ ኣይኮነን ትገብሮ ዘለኻ፣ ከምዚ እዩ ዝብል መልሲ ተዝረክብ እውን ምዓገብኩ። ኣዘርዋይስ ስቕ ግን ዋላ ሓንቲ ትርጉም የብሉን። ስቕ ኮይኑ ክሳብ ሕጂ ካብ ሙሉእ ሰሜን ኣሜሪካ ተባሂሉ 29 ሰባት ናባይ ሰልዲ ልኢኾም ኣለዉ። ዋላ እኳ ብሓደ ሓደ ግዱሳት ኣብ ሓደ ሓደ ከተማታት ከምኡ የዋፅኡ እንተሃለዉ እቲ ንሪኦ ዘለና ውፅኢት ግን ብጣዕሚ ዘሕዝን ስለ ዝኾነ የሕዋት ሕጂ እውን እንተኾነ ነቲ ሌት ከምቲ ቅድም ዝበልኩኹም እቶም ዝገበርና ገርና ኢና። እቲ ዝርዝር ፅባሕ ኣስማት ኩሎም ናይቶም ናባይ ዝለኣኽኩም ክሳብ 2500 ከምኡታ ዝኸውን ገንዘብ ኣሎ። እዚ ከኣመይ ፅባሕ እቶም ሽማግለ ምስ ወፁ ኣስማት ናይቶም ኩሎም ክዝርዝረልኩም እየ። እቲ ገንዘብ እውን ናብቶም ዝምልከቶም ኣካል ብናታትኩም ግሪን ላይት እየ ፅባሕ ክልእከሎም ዝኽእል። ስለዚ እቶም በዓል ኣብ ሲያትል 1800 ዶላር ገለ ተዋፂኡ ኣሎ። ንሰማማዕ ሓወይ እውን ቁርብተይ ገንዘብ ኣርባዕተ ሓሙሽተ ሚእቲ ዝኸውን ኣዋፂኡ ኣሎ። ከምኡ እውን ለማ ኣድሓኖም ዝበሃል ሓውና እውን ኣብ ሳን ሆዜ ኣርባዕተ ሓሙሽተ ሚእቲ ዶላር ዝኸውን ኣዋፂኡ ኣሎ። ከም በዓል ክለማ እውን ከነዋፂና ክንእክብ ኢና ዝበልኩምኒ ሰባት እውን ነርኩም። እዞም ኩልኹም ብሓላፍነት ኣብዚ ጉዳይ እዚ ተዋሳእኩም ኣሕዋት ብፅባሕ መዓልቲ መፂኹም ፀብፃባትኩምን ዘለኩም ትሕዝቶ ምሳኻትኩምን ንክትህቡና ነቶም ኣሕዋትና ንክንሕግዝ። ካብኡ ብዝተረፈ ኩሉ ሻብ ዘይቀንእ ኣይወለድ ዝበሃል ኣዘራርባ ወለድና ኣሎ። ሰብ ንፅቡቅ ቀኒ ክቀንእ ፅቡቅ እዩ። ስለዚ እቶም ዝገበርና ገርና ኣለና። እቶም ዘይገበርኩም ከኣበይ ብሓደ ሓደ ዘይምስማዕን ብሓደ ሓደ ፋይናንሻል ፕሮብለም ክሳብ ሕጂ ቁርብተይ ፈይ ተብሉና ዘይከኣልኩም ሕጂ እውን እንተኾነ ጠቅሲ ሓወይ ወይ ኩልኹም ኣድሚናት ናይዚ ገዛ ናይ ኩልና ናተይ ፔይፓል ኣካውንት፣ ዌልስ ፋርጎ ባንክ ኣካውንት፣ ካብኡ ሓሊፉ እውን እቲ ኩሉ ክትከዱ ዘይትኽእሉ ሰባት እንድሕር ደኣ ኮንኩም ወስተርን ዩኒየን ይኹን ብመኒግራም ባይ ኤኒ ወይ እንድሕር ደኣ ክትልእኩ ፍቃደኛታት ኮንኩም፣ ኣነ ግን ኣብ ዝኾነ ይኹን ቦታ ክደ እቲ ገንዘብ ኣምፅኤ ናብቲ ዝምልከቶ ኣካል ከብፅሖ ናይ ብሓቂ ህንጥው እየ። ሓላፍነት ኢለ ተሰኪመዮን ሒዘዮን ስለ ዘለኹ ንስኻትኩም ግን ክትልእኹኒ ክሳብ ሕጂ ኣይበቃዕኩምን ኣለኹም። ብጣዕሚ እየ፣ ብጣዕሚ እየ፣ ብጣዕሚ እየ ስራሕ ስኢነ ኮፍ ኢለ ዘለኹ እሞኒ፣ በጃኻትኩም ኣሕዋት፣ ካብዚ ዝዓቢ ነገር የብልናን። ሞንቲ ዝኣክል ተወቂዑ፣ ንሕና ውድባት ንፀርፍ፣ ማሕበራት ንፀርፍ፣ እንታያት ንፀርፍ፣ ኩለን ኦርጋናይዝድ ዝኾናን ካብዚ ዝዓበየ ስራሕ እውን ተዝሰርሓ፣ እቲ ውፅኢት ንሪኦ ዘለና ዘሰም ይኸውን ማለት እዩ። ስለዚ ሞንቲ ዝኣክል ኣካል ሰንኪሉ ካብ ስራሕ ወፃኢ ኮይኑ፣ ነዚ ኢድና እጃምና ክንገብረሉ ዘይምኽኣልና እንታይ እዩ behind it? I don't know። ኣነ ፈፂመ በዚ ክሓስብ ከለኹ እንታይ እቲ ደላይ ፍትሒ ሽም ጥራይ ተሰኪምናዮ ኣብ ተግባር ዘይነውዕሎ እንድሕር ደኣ ኮና ናይ ብሓቂ ዘሕዝነኒ እሞ፣ ደሓን ሕጂ እውን ካብዚ ንላዕሊ ብዙሕ ክዛረብ ኣድላዪ ኮይኑ ኣይስምዓንን እዩ። በጃኻትኩም ግን ኣሕዋት፣ እዚ በጃኻት ዝበሃሎ ጉዳይ ኣይኮነን። ንኩልና ማዕረ እዩ ዝብፅሓና። ንሓደ ጓና ኣይኮነን። እዞም ሰባት እዚኣቶም ሕጂ ኣለዉ፣ ንሕና ክንጣበቀሎም ይግብኣና። ፅባሕ ሓደ ክኣቱ ይኽእል፣ ወይ ተቅሲ ወይ ኣባድርብ ወይ ኣነ፣ ንስኻትኩም ኢኹም ክትጣበቁለይ ትኽእሉ። ስለዚ ንዓይ ትገብርዎ ንዓኻትኩም ክገብሮ ከም ዝግብኣኒ ክንፈልጥን፣ ከም ፀባን ማይን ኮይንና ሰጢምና ክንቃለስ ይግብኣና። ዝኾነ ይኹን እቲ ናይ ርእይቶታት ፍልልያት ፈፂሙ ኣብዚ ናይ ከምዚ ናይ ዓወት ናይ ሓባር ስራሕ ግን ንድሕሪት ክጎተና ኣይግብኦን እዩ ኮይኑ ዝስምዓኒ። ስለዚ ኣብዚ ዘይተሓጎሰን ነዚ ዘይደገፈን እንድዒ እሞ ከዓመይ፣ ህይወት ኣይኮንና ንሕተት ዘለና፣ ገንዘብ። ገንዘብ ከዓ ርስሓት እዩ። ክሳዕ ክንደይ ኢና ክንሕተቶ ዘለና? የሕዋት፣ 5 ቅርሺ ሃቡ፣ 10 ቅርሺ ሃቡ፣ ሓንቲ እውን ሃቡ። እቲ ቀንዲ ብዙሓት ናይቲ ገንዘብ ኣይኮነን። እቲ ቀንዲ ሕልና እየ ኣነ ክመዝን ዝደሊ ዘለኹ። ካብ ኩሉ ላዕሊ ሕልና ከማን ክሳዕ ክንደይ እቲ ደላይ ፍትሒ ነዚ ጉዳይ እዚ ከም ንህቢ ዓሲልዎ ኣብ ጎኒ እዞም ደለይቲ ፍትሒ ምህላው ክነረጋግፅ እውን ዘዝዓቕምኹም ቆቁሩብ እሞ ከዓ፣ ከምቲ ኩሉ ሻብ ዝብሎ ዋላ እኳ ሳላ እቲ ስርዓት ንዓና ዘይሃቦ ሽግር እንተዘይሃለወ ብዙሕ ሽግር እዩ ዘለና። ብብዙሕ ኢና ንውጠጥ። ዝኾነ ኮይኑ ግን ሰኣን 50 ቅርሺ፣ ሰኣን 100 ቅርሺ፣ ሰኣን 20 ቅርሺ፣ ሰኣን 5 ቅርሺ ሰሜን ኣሜሪካ፣ ካናዳ፣ ኤውሮጳ እንዳተቐመጥና ስኢንና ጾምና ንሓድር ሰባት የለናን እሞ ነዛ ኩላ ግን ወሳኒታ ቀንዲ ጠርናፊታ ሓቦ እያ፣ ኒሕ እያ። ኒሕ እንድሕር ደኣ ዘይብልና ፈፂምና ዝሃለወ እንተሃለወና ክንገብር ኣይንኽእልን ኢና። ስለዚ፣ ኣብዚኣ ዘረባይ ክዓፁ፣ ተንኪ ኣሕዋት፣ ማይክ ፍሪ፣ ፅባሕ የራኽበና። ንዘይሰምዐ ኣስምዑ፣ በጃኻትኩም ንተሓጋገዝ። ካብኡ ሓሊፉ ከማን እቶም ብካልእ ክፍለ ዓለም ኣለኹም ተወከልቲ ተባሂልኩም፣ ቴሌፎንኩም ዝሃብኩም፣ ጎስጓስ ክትገብሩ ብዙሕ እውን ኣይርእን ኣለኹ። እንታይ እዩ ናይ ግድን ሓድነት እንድሕር ደኣ ተሰኪምካዮ፣ ሓላፍነት ዓብይን ንእሽተይን ዝበሃል ነገር የለን። ስለዚ፣ እቲ ኣባኻትኩም በፂሑ ዘሎ ኣታዊ እውን ወፃእን ኣብዚ ገዛ ብግቡእ መፂኹም እንድሕር ደኣ ዘይሓቢርኩም፣ ንሕና ኢና ክንሕብሮ ዝግብኣና ነዚ ህዝቢ እኮ። ኣዘርዋይስ እዚ ህዝቢ ንሕና ክሳብ ዘይሓበርናዮ እንታይ መፂኡ እንታይ ወፂኡ ዋላ ሓንቲ ክፈልጦ ዝኽእል ነገራት ስለ ዘየለ በጃኻትኩም እቶም ካልኦት ኣብ ሙሉእ ክፍለ ዓለም ዘለኹም፣ ናይዚ ናይ ኢታሊ ጉዳይ ይምልከና እዩ፣ ብኣቶም እውን ተወኪልና ኢና ኢልኩም ቴሌፎንኩም ዝሃብኩም፣ ከመይ ኩነታት ኣባኻትኩም ይኸይድ ኣሎ ሓበሬታ እንተሃብኩምን፣ ብጣዕሚ ነቲ ስራሕና ውፅኢታዊ ክኸውን ይኽእል እሞ ተንኪዩ፣ ተንኪዩ፣ ተንኪዩ። ኣጆኹም ኣጆና ክንዕወት ኢና። ማይክ ፍሪ። ኣለኻ ዲኻ ኣባድርብ? ከማይ ኣለኻ? ጀበል ናተይ ኮሪጋ መስለኒ። ኦ፣ ናትካ ድያ? ኦኬ፣ go ahead። ኣምሲና እኮ ኣብዚኣ። ኣነ ኤሪጋ ነይረ፣ ደሓን ግን ቀጽል ከሞ። ኣታ ንስኻ ኣይኮንካን ኣንታ ሓወይ። ትበሃል። ንዓንደ ብርሃን ከማን ኣሕሊፍናያ፣ ደሓን ወላ ሓንቲ ጸገም የለን ዝዓርከይ። ተሓልፍ ትኽእል ኢኻ፣ ያ፣ ጸገም የለን። ጀስት፣ ኣይትጨቃጨቁ ሓዲኹም። ባራ፣ ባራ ማይክ። ኤሪጋ። ባራ፣ ባራ ኤሪጋ፣ ፕሊዝ። ኣይትጋገ እዋ። የሕዋት፣ ባራ ንዓይ ሓሊፉኒ። እንታይ ኮንኩም ኢኹም? ኣብ ማይክሮፎን ከምዚ ከዓ ክሳዕ ክንድዚ ክንበኣስ? Thank you. Sorry, ማይክ ፍሪ። Thank you ዓንደ ብርሃን ሓወይ። ከም ማይ ዓርከይ ኣነስ ድሕለፍኩ እየ ንዓንደ ብርሃን እምበር ወላ ሓንቲ ኣነ እየ ነይረ ቅድሚኻ። ተሓልፈ ኢልካ ግን ክበካ ክእል እየ እታ ማይክ። ኣነ ኣባ ድርብ ተለኻ ማለት እዩ ክሓተካ ነይረ፣ ሰለስተ ዝኾነ ሓቶ ነይረ ኣነ። እንተለኻ ኣባ ድርብ ሓደ ሓደ በለኒ። ሽረር ኢልካ ወፂኻ ኣይትኾንካ። ኦኬ፣ ኣለኻ ምጆ። ኦኬ፣ እዞም በለው ዝበሃሉ ሲ፣ ቤጃ እንተኮይኖም ሲ፣ ቤጃ ከዓ ኣብ ግዜ ንጉስ ኤዛና ካብቲ መሬት በለው ናብቲ ባርካ ኣግዒዝዎም እዩ። ብምኽንያት፣ ኤዛና ክርስትና ምስ ተቐበለ ኣብቲ ኢንስክሪፕሽን ናይ ኤዛና ናብቲ ባርካ ኣግዒዝዎም እዩ። በዚ ክትገልፃ ፀናሕካ ናይ ምትሕንፋጥ ናይ ደቂ ምራራ ተክለ ሃይማኖት ምስ በለውሲ ከመይ ክትተኣሳሰር እንደ። ካልአይቲ ሕቶ፣ ናይ ደቂ ሜሮኒ እዚኦም፣ ጫሉቕ ፋሉቕ ማሉቕ ዝበሃሉ ታሪክ ከዓ ክተብርሃለይ። ምክንያቱ ጫሉቕ ፋሉቕ ባሉቕ ዝበሃሉ ሲ ዝተፈላለየ መልእክቲ ኣለዎም። ገሊኦም ካብ መጀመርታ እቲ ኣመፃፅኣ ናይ ትግርኛ ወይ ናይ ኣጋእዝያን ኣመፃፅኣ ዝፈጠሩ እዮም። ካብ ሜሮን፣ ካብ ምፍራስ ናይ ሜሶፖታምያ ዝመፁ እዮም ደቂ ሜሮን ዝበሃል ኣሎ። ገሊኦም ከዓ ካብ ጎንደር ዝመፁ እዮም። ድሕሪ ምውዳቅ ንግስነት ናይ ኣክሱም ዝብሉ ኣለዉ። እዛ ናይ ጀበርቲ ክተብርሃልና፣ ናይ ጀበርቲ ብክልተ መልክዓት፣ እቶም ናብ ኣርደር ጋሽ ኣርደር ሓበሽ ዝበሃል ማለት ሜረት ሓበሽ ማለት ሲ ንዓና ዝፅውዑና ማለት እዩ። እቶም ዓረብ ሜረት ሓበሽ ዝበሃል፣ ዝተሰደዱ ናይ መሓመድ ዘርኢ፣ እዚኣ ኣላ፣ ብካልእ መልክዓ ከዓ ጀበርቲ ከዓ ናይ ድሕሪ ምምፃእ መሓመድ ግራኝ ደመስሎም እዮም ዝበሃል ነገር ኣላ። እዘን ሰለስተ ሕቶታት ከተብርሃለይ ተስፋ ገብር። ናባኻ ማይክ፣ ድሕረይ ዘለኻ ማለት እዩ። ከማይ ኢኻ መሰለኒ እንተይተጋገ። ማይክ። ኖ፣ እዘን ሰለስተ ይመልሰን ከይነውሕኦ። ኣብዚ ሕካየን እንኻ። ኣባ ድርብ ኣለኻ ዶ? ኣባ ድርብ። ኦኬ። Go ahead. ኦኬ፣ ኣለኹ ንበል ቅድሚ ምዕራፍና እውን ኣብ ሪጋ ነሩ እሞኒ ምናልባት፣ ድሓን ዋላ ብድሕሪ እዚአን፣ ምስ መለስኩ፣ ትሕዛ ማይክ ማለት እዩ። እንታይ መስካ ዛህራ፣ ታልሚስ፣ ቢልሚ፣ በለዊ፣ ቢጃ፣ እዚ ኩሉ ተኣሳሲሩ ብሓንሳብ ዝኸይድ እዩ። ሕጂ እዚኣ ዝበልካያ እዛናስ በለውሲ ከም ዝገርዎም ምስ ኣቢልዎም፣ I know፣ ብጣዕሚ ኮንፉዝ እዩ ዝገብረካ እቲ ታሪክ። እምበሪ እሶም ብንሶም እዮም ማለት እዩ። እቲኦም ብጃ ዋላ ስጋብ ኣብዚኣ ዕለት ሎሚ ወይ ዕለት ለይቲ ኣብቲ ከበሳ ኣለዉ። ነቲ ሽም ዘይቀየርዎ ሕጂ ንኣብነት ኣነ ጓል በለው፣ ኣነ ወዲ በለው፣ ጎቦ በለው፣ ሩባ በለው፣ ጓል ሓትቲ፣ ቅድሚ ሕጂ እውን ገሊፀ ኣለኹ፣ መሰታ እያ ማለት እዩ። ለተንኪኤል፣ ጓሎም ወይ ሕጂ ብቐሊል ካብቲኦም ናይቲ እዋን፣ ዓሌት በለው ኮይኖም ነቲ በለው ስጋብ ሕጂ ዘይረስዕዎ ገለ ተወዲኦዋ ጓል በለው ትብል ማለት እዩ። ተረዲኻኒ? ኣነ ጓል በለው ትብል ማለት እዩ። ኣብ ከበሳ፣ ኣብ መታሕት፣ ስጋ ናህቶም ድማ ነብቲ ሳልሳይ ክፋል እየ፣ መፅሓፍ ፅሒፈ ዘለኹ። ሕጂ እንታይ ይመስለካ? ዋላ ሓንቲ ፍልልይ የብሎምን። ኣስማት ስለ ዝቀየሩ ኢና ሳይ ንብል እምበሪ። ዋላ ክገርመካ በቲ ናህቶም ወለዶኦም ከይድካ ናብቲ ንፅውዖ እንደለና ኣስማት ክትመፅእ ትኽእል ኢኻ ማለት እዩ። እንታይ ደኣ እዩ እንዳታት ይቕየራ ማለት እዩ። እንዳ ማይ ቤት ዓዲ ሹም፣ ወልዱ ዝነበርኩ ምናልባት ሕጂ ዓዲ ዘምላ ይፅዋዕ። ኣስማት ምስቲ ምንዋሕ ናይ ዘበናት፣ እንዳተቐያየረ ኸይድ እምበር እቲ ሕብረተሰብ ኣይተቐየረን፣ ብፍጹም ኣይተቐየረን። እቲ ሕብረተሰብ ኣብ ቦትኡ እዩ ዘሎ ማለት እዩ። ካልእ ኣስማት፣ ሕጁ ስለ ዝርከብ እዩ ማለት እዩ። እሱ ድማኒ፣ ወዲ ገለ ሓሪሽ ተኮይኑ፣ ሓሪሽ እገላ እዩ ትቐንዲ ሽሙ፣ ንቕድሚት ስታይ ቀይር ድማ ብሽሙ ዝፅውዑ ህዝብታት ትሪኦም። ኣብቲ ላዕሊ ኺድ ምስ በልካ ግን ወዲ መን ከም ምዃኑ ካበየናይ ዓሌት ከም ምዃኑ እውን ትሪኦ ማለት እዩ። ሕጂ ኣነ እቲ ታሪክ ቅድም ብጣዕሚ እዩ ኮንፉዝ ዝገብረካ ማለት እዩ። ሕጂ ንክተላልዮም ንክትፈላልዮም ብጣዕሚ ነዊሕ እዩ ዝወስደልካ። ብዙሕ ድማ ክተንብብን ክተወዳድርን ክተመዛዝንን እቲ ኣብ ባይታ ዘሎ ከምቲ ዝበልኩኻ ምስ ረኣኻ ግን ካልእ ስእሊ ይፀንሓካ ማለት እዩ። ሕጂ እቲኦም ኣብ ባርካ ኣለዉ ትብሎም ዘለኻ የሕዋቶም ኣብቲ ከበሳ ኣለዉ ስጋብ ሕጂ። ኦኬ፣ ዋላ እቲ ኣካይድኦምን ኣብኡ ከይዶም ነቲ ሕብረተሰብ ዝመስሉ ብባህሎምን ብልምዶምን ብቋንቋን ተቐይሮም ትሪኦም እምበር ትውልዶም ገሊኦም ኣብ መረታ ትረኽቦም፣ ገሊኦም ኣብ ጨና ዓደግለ ትረኽቦም፣ ገሊኦም ደቂ ኣስገደ ትረኽቦም፣ ካብ ክልቲኡ ጨና ዓደግለን ዓዲ ንፋስን ዝኸዱ፣ ገሊኦም ካብ ዝተፈላለዩ ነገደታት ወይ ድማ ዓሌታት ማይ ቤታት ካብቲ ኣብ ከበሳ ዘለዉ ዝበቆሉ እዮም ማለት እዩ። ሕጂ ንኣብነት ኢዳ ንፀዋዕ እዮም። ኢዳ ዝበሃሉ ኣለዉ፣ ደቂ ባሕሪ ነጋሲ ኣግነ ወይ ነው ይፅውዕዎ እዮም። ባሕሪ ነጋሲ እዩ ነሩ ደቂ እዮም። ሕጂ እዚኦም በዓል እዚ መሓመድ ስዒድ ሓሳኖ ኣብ ግዜ እዋን ኣርባዓታት ኣባል ፓርላማ ዝነበረ፣ እሳቶም ሕጂ ካብኡ ዝውለዱ እዮም ማለት እዩ። ካብዚኦም ኢዳ እዮም ማለት እዩ። ግን ኢዳ እንዳተባሃሉ መታሕት ኣለዉ ማለት እዩ። ተረዲሃኒ? ሕጂ ኣስማት እዩ ደኣ ዝቕየርን ዘብልን እምበር እቲ ዓሌት ዋላ ሓንቲ ኣይተቐየረን። ሕጂ ግን እቲ ብጃስ በቃ እሶም እንዲዮም፣ እሶም ብብሶም እኳ እዮም፣ ዋላ እቲኦም ኣብ ከበሳ ዘለዉ ንሶም እዮም ማለት እዩ። ሕጂ ጥራይ እቲ ኣማፃፅኣ ካብቲ ክብገስ ከሎ ልክዕ ቆርበት ኣበያ ተባላሽያ ጥራይ ኢኻ ክትሪኦ ዘለካ ማለት እዩ። ክትለፍዕ ከላ ድያ ዋላ ሳብ ክትጥባሕ ከላ እያ ነው። እንድሕር ብግቡእ ፈሊጥካያ ናይ ብሓቂ ኣብቲ ቁኑዕ ከምርሓካ ክእል እዩ። ግን ገለ ሰባት ዋላ ነቲ ሕጂ ንኣምኖ እንዶ ዋላ ካብዚኦም ኣድከመ ምሊጋ ዝውለዱ ሰብ ደራት እንዳተባሃሉ ዝፅውዑ ኣለዉ። ሓለንጋ ኣለዉ። ሕጂ እንድሕር ርኢኻዮም ነው ካብ ዝተፈላለዩ ዓሌታት ኣለዉ። ሕጂ ብኡ ትዝታየት ግን ሕጂ እንታይ እዮም ነቲ ናህቶም ኣብ ግምት ድማ ዘየእትዎ እቲ ሕብረተሰብና ናይ ብሓቂ ዝገርመካ ቅድሚ 120 140 ዓመት ሲ እንታይ ይመስል ነሩ ኣነባብርኦም፣ ኣተሓሕዝኦም፣ ምዕባሊኦም ክትሪኦ ከለካ እኳኒ ኣብ ገሊኡ ክፋላት ስተያት ዳርጋ ኣይነበረን ክትብል ትኽእል ኢኻ ነው። ሕጂ ኣብ ፅሕፈትን ምስናድን ዝበፅሑ ዳሕራይ እዮም ማለት እዩ። እቲኦም ዝሰነድዎ ድማ ንርዱ እዩ ማለት እዩ። እሞኒ ኣባላት ናይዚ ዓሌት በለው እዮም። ኣብቲ መፅሓፍ ድማ ብዝያዳ እውን ስለምንታይ እዮም በለው ኮይኖም ካብ ምንታይ ዝመፀ ጭብጥታትን ምንጭታትን ተጠቒመ ነቲ ጉዳይ ኣስፊረዮ ኣለኹ ድማ ድሓን ትሪኦ ማለት እዩ። ካልእ እንታይ ሓቲትካኒ? ብዛዕባ ናይ ሜሮን ሓቲትካኒ። ብዛዕባ ጫሉቕ ማሉቕ ፋሩቕ ዝበሃሉ እሳቶም ኣብቲ ካልኣይ መፅሓፍ ዘለዉ ኣብኡ ምስ መፁ ብዝያዳ ኣሳይ ነብለሎም። ቅድሚ ሕጂ እውን ኣብሪሀ ነረ እየ። ኣብኡ እውን ብዙሕ ስታይ ኣሎ ጋር ዝኾነካ ኣሎ ማለት እዩ። ዋላ እውን ደቂ ንጉስ ሜሮኒ ክትብሎም ከለኻ ንጉስ ሜሮኒ ኣበየናይ ዓመተ ምህረት እዩ ነጊሱ? እንድሕር ንጉስ ነሩ ተኮይኑ ኣብዚ ምድሪ እዚ እውን ኣበይ ነጊሱ ነሩ? ኣበየናይ ፅሑፋት ተሰኒዱ ኣሎ? ካብቲኦም ነጋውስ ተፃሒፎም ዘለዉ ድማንስ ኣበይ ክትረኽቦ ትኽእል? ብዙሕ ሕቶታት ኣሎ ማለት እዩ። ሕጂ ብዙሕ ነገራት ኣብኡ እውን ይበርህ እዩ ማለት እዩ። ዋላ እውን እቲ ኣብ ማስታ ይኹን ግን በቲልካ ኩላቶም ዓሌት ቢጃ፣ ዓሌት በለዊ፣ ዓሌት ቢልሚ፣ ዓሌት ታልሚስ ከም ምዃኖም ከረጋግፀልካ ፈቱ ማለት እዩ። ካልእ ብዛዕባ ጀበርቲ ሓቲትካኒ። ካብቲ ዝገርምን ብዙሕ ሕልኽላኽ ዘለዎ ታሪኽ እዩ። እዚ ድማኒ ዋላ ሓንቲ ትርጉም ማለት ኣነ ዝፀሓፍክዎ ብዛዕባቶም የለን። ብልክዕ ድማኒ ካበየናት ዓሌት ናብዚ ሕጂ ጀበርቲ እንዳተባሃሉ ዝስመዩ ዘለዉ ዝመንጨውን ግን ኣብቲ መፅሓፍቲ እንዳጠቐስክዎ ከይደ ኣለኹ ማለት እዩ። ሕጂ እቲ ታሪኽ ዝብልዎ እዚ ስታያት ኢልካ ደፊርካ ከይትብሉን እምበር ዋላ ሓንቲ ዝተሓዝ የብሉን። ዳሕራይ ካብቲ ከበሳዊ ወይ ድማኒ ካብቲ ኣብ ትግራይ ዝርከብ ካብ ዝተፈላለዩ ኣለዉ ጀበርቲ ኢና እንዳተባሃሉ ዝፅውዑ ማለት እዩ። ጀበርቲ ዝበሃል ዓሌትን ሳይን ግን እንድዒ ድላዮም ክብልዎ ክእሉ እዮም። ኣብዚ ግን ኣብቲ ኣነ ዘለኒ መረዳእታ ግን ኩሉ ጉጉይ እዩ። ብመሰረቱ ብጉጉይ ነቲ ንኻልእ ዝጠመተ ደኣ እምበር ብልክዕ ኣይኮነን። ስለምንታይ? ብሓፂሩ ከመይ ገይረ ከብርሃልካ፣ ጀበርቲ ዝበሃል ሕጂ ኣብዚ ቤተሰባ ንበዓልቲ ቤተይ ኣሎ። ሕጂ ጀበርቲ እዩ። ንሳ ግን ክርስትያን እያ ማለት እዩ። ኣብቲ ዓዶም ግን ጀበርቲ ኣለዉ፣ ክርስትያን ኣለዉ። እዚኦም ግን ሓደ ዓይነት ኣቦ እዩ ዘለዎም። ኩሎም ድማ ደቂ ብስመይ ይፅውዑ። ትሽዓተ ደቂ ብስመይ ይፅውዑ። ሓደ ካብኣቶም ናይ ምስልምና ሃይማኖት ተኸቲሉ ኣሎ ማለት እዩ። ሕጂ ማሕበር ዓዲ ኣለዎም። ማሕበር ዓዲ ክህልዎም ከለዉ ኣቦኣን ኣቦኡን ብሓንሳብ ስጋብ ዕለት ሎሚ ብሓንሳብ ኣብቲ ማሕበር እንታይ ይብሉ ማለት እዩ። ወዲ ብስመይ ስለ ዝኾነ ኣይፈልይዎ ኣይብልዎ ማለት እዩ። ያ ሕጂ ወዱ ግን ኣብ ወፃኢ መፂኡ ቅድሚ ገለ ዓመታት እኳ ደሓን ነሩ። ሕጂ ግን ነቲ ናቱ ምንነቱ ክኽሕዶ ጀሚሩ ማለት እዩ። ስለምንታይ? ምስቲ ሃይማኖት ኣተሓሒዙ ካብዚ እየ መፂአ ክብል ጀሚሩ ማለት እዩ። ኣብዚ ፀገም ይፍጠር ማለት እዩ። ኣብዚ ሕጂ ኮምፕሊትሊ ይቕየር ኣሎ ማለት እዩ። እዚ ሰብ እዚ ቶታል ማለት እዩ። ሕጂ ከምዚታት ኣሎ ማለት እዩ። ከምዚታት ኣሎ። ሕጂ ነዚ ምጥቃስ ሓንሳ ሓንሳ ኣብ ምስ እቲ ሳይ ከይትጋራጮ ገለ ዘብለካ ኣሎ፣ ግን ሰብ ደንቂሩ ከደንቁረካ የብሉን። ከምቲኣ ዘላታ እቲ ብቲ ባይታ ዘሎ ሓቂ ክትንትኖ ክትክእል ኣለካ ማለት እዩ። ምስ ብዙሓት ካብቲ ሕብረተሰብ እቲ እውን ይራኸብ እየ፣ ግን ኣነ ስጋብ ሕጂ ኖ ጀበርቲ ኣለዉ እንዶ ኣብ ትግራይ፣ ንሕና ተጋሩ ኢና እዮም ዝብሉ ማለት እዩ። ብትግራውነቶም ድማ ይኾርዑ ማለት እዩ። ኦኬ፣ ብትግራውነቶም ድማ ይኾርዑ ይሕበኑ። በቃ እቲኣ ናህና ደኣ ከመይ ኮይና እያ? እቲኣ ናህናስ ከመይ ኮይና እያ? ሕጂ ታሪኽካ ምኽሓድ፣ መንነትካ ምኽሓድ፣ ካልእ ክትከውን ምድላይ፣ ፀገማት ኣሎ። እዚ ድማኒ ኣነ ከምዚ ኢለ ንሕብረተሰብ ክትንክፍ ኣይደ ነቲ ዝፈልጦ ግን ከብል እየ። ባዕላቶም ክዕርይዎ ድማ ተስፋ ገብር ባህላይ ኣነ ብወገነይ። እዚ ግን መሊሰልካ ኸውን ተስፋ ገብር ማለት እዩ። ናብ ካልእ ሕቶ ኸይድ። ኦኬ፣ ታንክ ዩ። ኣለኹ ዶ መስመር? ኣለኹ ዶ መስመር? ኦኬ፣ ታንክ ዩ። መጀመርታ ኣባድርብ እታ ዝሓሰብካያ እንቋዕ ሰደጠትካ። ዝፀዓረ ዕወት፣ ብሓፂሩ ማለት ኩሉ እኳ ንፈልጦ ዘይኮነ እቲ ታሪክ ኣብ ገለ ክትንክፎ ከለካ፣ ወላ እቶም ፀሓፍቲ ኢና ዝብሉ ሕዶም ተጋጭዮም እዮም ዘለዉ። ሕጂ፣ ወላ እዚ ናትካ እውን ብድሕሪኦም መፂኻ ትፅሕፍ ዘለካ ናይ መን ኢኻ ክትወስድ? ንኣብነት እቶም ሓሙሽተ ፀሓፍቲ እዮም ፅሒፎም ዘለዉ ናይቲ ናይ ኤርትራ ገለመለ። ሕጂ ምስ ሰማማዕ ሕጂ ካብ ንኣብነቶም ናይ ሓሙሽተ ንስኻ ትፈልጦ ማለት እዩ። ግን ኩሉ ነንሕድሕዱ ማለት ሲ ኮንክረት ዝኾነ ኣይ ኮንክሉዥን ዳርጋ ይብሎም ብብሎ። እቲ ሓደ ነቲ ሓደ የውድቆ፣ እቲ ሓደ ከዓ ነቲ ሓደ የውድቆ እዩ ዘሎ። ሕጂ ንሕና ግን ከም ህዝቢ ኣብኡ ንነብር ነርና፣ ንነብር ኣለና፣ ንኺድ። ሕጂ ኣሕዋት ዲና፣ ኣሕዋት ዲና ግን ሕጂ ምዕቡል ዘበን ስለ ዝኾነ ሽግር የብሉን። DNA ግብር ኣቢልካ ንስኻ ወዲ መን ኢኻ ገለ ክትብሎ ሽግር የብሉን ማለት እዩ። ኣብዚ እንግሊዛውያን ሕጂ ወይ ኣብቲ ዘለኻዮስ፣ ሓደ ወዲ ስኮትላንዳዊ እንዳበለ እንግሊዛዊ ኮይኑ ዝጸንሕ መበቆሉ ከይዱ፣ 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 100 ዓመት፣ ቅድሚ 200 ዓመት እንታይ ሕጂ ሽግር የብሉን ኣብዚ ማለት እዩ። ሰብ ሰብ ምዃኑ ጥራሕ እመን፣ ኩሉ ሰብ ከዓ ማዕረ ምዃኑ ምእማን ጥራሕ እቲ ኣገዳሲ ንኩሉ ማለት እዩ። ኣነ ከምዚ፣ ኣነ ከምዚ እንዳበለ ሰባት ምጥፋእ ኮይኑ ዘሎ ማለት እዩ። ሕጂ እናተይ ሕቶ ግን ሓንቲ እታ ቴሌፎነይ እኳ ብከምዚ ቫይበር ስለ ደለይ ኢልካ ነርካ ሂበካ ነይረ። ሕጅስ ከም ብሓድሽ ክህበካ ድዩ ዘለኒስ ዋላ ከመይ ኢና ክንገብር? እዚኣ ሓንቲ ማለት እዩ፣ ናይታ መፅሓፍ ማለት እዩ። እታ መፅሓፍ ክገዝእ ማለት እዩ። ካልእ ኣብቲ ዩቲዩብ ዝሰማዕኮ ከዓ እንታይ ሰሚዐ እየ ሓንቲ፣ እዚ ኣድጊ፣ መሬት ሕጅስ መሬት ሰራየ ክትብል ከለኻስ ነፍሲ ወከፍ ሰብ ናቱ ፈልጦ እዩ። ኣበይ ካበይ ናበይ ምዃኑ ወላ ኩሉ እቲ ከባብስ ሰምሃር ካበይ እዩ ደንከል ወላ ሓንቲ ዘደናግር የብሉን። ኣብ ዝኾነ ሰዓት እውን ተደናጊርና ይንፈልጥ ማለት እዚ ጉጅለ ሕጂ መቃቂልዎ ዘሎ፣ ጋሽ ባርካ ኣቱ ሓደ ገለ ገለ ገይርዎ ዘሎ፣ እዚ መንእሰይ እዚ ሕጂ ማለት ድሕሪ 95 ገለ ዝተወለደ ዘይክፈልጦ ክእል እዩ። ካልእ ግን ንሕና ግን ክንደናገር ኣይንኽእልና። ወላ ናይታ ሃገር ናይታ ናይ ኤርትራ ትብሲ ካበይ ናበይ ምዃኑ ዝኾነ ወዲ ከባቢ ዝፈልጦ እየ። እንታይ ክትብል ሰሚዐ ካብቲ ዩቲዩብ፣ ኣንበስተ እንጋንኣ ከምኡ ሲ ኣብ ዝኾነ ፅሑፍ የለን ማለት እዩ። እስካ ኢኻ ኣምፂኻዮ? እዚስ ብህዝቢ ዲኻ? ህዝቢ፣ ናይ ከምዚ ዓሌት ኣብ እንጋንኣ ከምዚ ኣለዉ እሞኒ፣ ሕጅስ እዚኦም ኣይምልከቶም ዲኻ ህዝቢ ዲኻ? ወላስ ብኸመይ? ሕጅስ ሰራየ ዝበሃል ናቱ ክሊ ኣለዎ፣ ናቱ ሕንፃፅ ኣለዎ። ካበይ ናበይ ምዃኑ ከዓ ፈልጥ እዩ። ኣከለ ጉዛይ ዝበሃሉ ከዓ ካበይ ናበይ ምዃኑ እቲ መሬቶም ሲ ኣንበስተ ገለባ፣ ኣድግና ተገለባ። ሕጅስ ካበይ ኢኻ እሳይ ጌርካዮ? እዚኣ ሓንቲ ማለት እዩ። ካልእ እውን፣ ትግርኛ ነይሩ ሓደ ሰብሲ ድሓር ከይዱ ካልእ ቋንቋ ንክፈጥርስ ካበይ ተደባሊቁ ኣሎ? ንኣብነት ኣበይ ሂብካዮም ኣላ ከምዚ ኢልካ፣ ታርቀን ታውቀን ኢልካስ እቲ ታውቀ ካብ ጣውቁዛን እዩ፣ እቲ ከዓ፣ ካብ በርገርን ካብ ገለ ኢልካዮም ኣለኻ። ሕጂ ኣብ ታሕቲ ምስ ከዱ ናይ ብሌን ቋንቋ ንበይኖም ኮይኖም እንድሕርቲኦም ትግርኛ ነይሮም ኮይኖም ሲ ካበይ ከመይ ኢሉ እዩ? ሕጂስ ኣብዚ ሲ ዋይ ከምኡ ኮይኑ? እዚ ጅስት ሲምፕል ክፍለጥ ዘለዎ እዩ። ስለምንታይ እዩ ከምኡ ኮይኑ? ኣብዚ ገለ ንእሽተይ እንተተንኪፍካልና ፅቡቕ ነይሩ። ካልእ እንታይ እያ ነይራትኒ? Anyway፣ ይኣኽለኒ፣ ይኣኽለካ ይኣኽል። Thank you። እንድዒ እንታይ ከም ዝበልካኒ ሓቂ ዘረባ እኳ ሓስኩኻን፣ እቲ ናይ ኣምበሰተስ ኣገና ዶ ገለ ዶ ዝበልካዮ እንድዒ፣ ኣነ ከምኡ ክብል ኣይክእልን እየ፣ እቲ ቦታታት እውን ስለ ዝፈልጦ ማለት እዩ። እንድሕር ከምኡ ኢለ ኮይነ ድማ እንድዒ፣ ስደደለይ እሞ ነቲኣ ክፋል ከምኡ ኢልካ ሰሚዕካ ትብለኒ ዘለኻ። I don't know፣ እዚ ኢለ ክምልሰልካ ኣይክእልን እየ፣ ኣበይ ናይ ክፋል ከምኡ ኢለ፣ እቲ ሕቶ ምስ ሓተቱ ከዓ ኣብኡ ኢኻ መሊስካሎም ዘለኻ። ካብ ደሓን፣ ኣበየናይ ኣርእስቲ ማለት እዩ? ኣብቲ ናይ ወለዶታት ኤርትራ ዘርዚርካ ዘለኻ። ኣድገነ ተገለባ ኢለ ክኸውን ይኽእል እምበሪ፣ ኣንበሰ ተገለ፣ ኣንበሰ እንታይ ኢኻ ዝበልካ? ኖ፣ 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 ኖ። እንገንኣን፣ ካብ እንገንኣ ክሳብ መንሽሙ ከም ዝኾን ኢኻ ጌርካ እቲ፣ ካብ እንገንኣ ናብ ኣድገነ ተገለ፣ ከምኡ ክብል ኣይክእልን እየ። ካብ ኣድገና፣ ሕጂ ብከምዚ ካብ ኣድገና ስጋብ ኣንበሰ ተገለባ ኢለ ክኸውን ይኽእል እምበሪ፣ ካብ እንገንኣ ክብል ኣይክእልን እየ። በል ሕጂ ደሓን ፈቲሽካ ርኸባ ኢኻ። ኣነ ብስርዓት እየ ኣንቢበያ። ምኽንያቱ ደሓን እዩ ማለት፣ ጸገም እውን የብሉን እኳ እንድሕር ከምኡ ተሰሚዑ ተኾይኑ፣ ደሓን ትሰደለይ እሞ ይሪኦ፣ ኣነ እውን ዘይእረመሉ ምኽንያት ዋላ ሓንቲ የብለይን። በቃ፣ ኦኬ፣ ጸገም ኣድገነ ተገለባ ክብል፣ ካልእ ተዓንቂፈ ተኾይነ ካልእ ጉዳይ እዩ። እወ፣ ሕጂ እንታይ ንምባል እየ እዚኣ? በቲ ህዝቢ ዘለዎ ዘይኮነ እቲ ቦታ ሲ፣ ኩሎም እቶም ህዝቢ ብሓደ እንዳነበሩ ከሎ በቲ ክሊ መሬት እቲ ዝሓርስዎ ብኡ ጥራሕ ተኸሊሉ ዘሎ፣ በቲ ዝጓስይሉ ዝውዕልሉ ሕንፃፆም ኣላቶም ማለት እዩ። ሕጂ ኣብ መንጎ ናይዚ ዓሌት እዚ ኣብዚ ዘሎ ገለ ኢልካ ዘይኮነ ሲ፣ ነናቶም ዝገዝእወን ከባብስ ኣለዎም። ኩሉ ይፈልጥ እዩ። ክሳብዛ ሰዓት እዚኣ ማለት እዩ። ክሳብዚ ህግደፍ ገለመለ ዘእትወሉ ማለት እዩ። እወ ይፈልጥ፣ ጽቡቕ ኣለኻ። ይፈልጥ እዩ። ኣሾንካይ ሕጂ ኣነ ከምኡ ምባልካ ብርድኢት ድዩ ገለ ድዩ ንምባል እየ እምበር ንኡ ከምዚ እስታይ ክትገብሮ ኢኻ ገለ ኢለ እውን እምነት የብለይን። እንታይ ኮይኑ እዩ ተረዲእዎ ድዩ ዘሎ ጥራሕ ኢለ ኣነ ግን ኢንሻላ። ኣራይ። ካልእ እሳይ ኣይኮነን። ካልእ እንታይ ድባል ኣይረኽብን። ኣብቲ እሳይ ግን፣ ኣብቲ ናይ ቅድም ቅድም ጽቡቕ ምሻት ሒዝካና ነርካ። እቲ ኣቦና ሲ ካብቲ ናይ ነብሲ ወዱ ወዱ ካብ ኢራቅ ምስ መጸ ምስቲ ናይ ኣክሱም ግዝኣት ዝነበረ ጓሉ ተመርዕዩ ሓሙሽተ ወሊዱ። እዚኦም ኢና ከዓ በቃ ገለ ኢልካና ነርካ። ሽዑ በለው ከለው፣ ገለ ኢልካ ኣትሒዝካና ነርካ። ሕጂ ካብዚኦም ዝፈረዩ እዮም እዞም ህዝቢ እዚኦም ኣብኡ ዘለዉ። ኩሎም እቲ ከባቢ ኣብኡ ዘለናስ ንሕና ኢና። ላዕልስ እንታይ እያ ተደልያ? ሕጂ እቲ ካልእስ ኩሉ I don't know። ኣብዚ ክሊር ጌርካ እስከ ኣብዚ ኣትሕዘና እንደገና። ኦኬ፣ I think፣ ደሓን እቲ መጽሓፍ ብሓፈሽኡ ክዝርግሖ ስለ ዝኾንኩ ኣብኡ ኢና ትሪኦ ኣጸቢቕካ። ኣብኡታት ካብቲ ዝበልክዎ ወይ ዝኾነ ስታይ ተልዩ ድማኒ፣ ኣድራሻይን ኢሜይለይን ኩሉ ክጽሕፈሉ ስለ ዝኾንኩ ኣብኡ ዋላ ብጽሑፍ እውን ክትጽሕፈለይ ትኽእል ኢኻ ማለት እዩ። የቐንየለይ ዝበልካዮ። ካልእ፣ ኣብ ካልእ ሕቶ ንኸይድ። Thank you። ኦኬ። ሰላም ኣባደር የለን ድዩ? ኣነ ካልኣይ ነይረ እንዴ? ከማይ ኣሎ መስለና ቅድሜኻ እዩ፣ ህድሞና ሓወይ። I don't know። ኣይወፀና ጸኒሐ ተጸብየዮ እኮ። ኦኬ። እሞ ከማይ እንተዘየሊኻ፣ ህድሞና ሒዝካ ኢኻ ኣለኻ ወክለኻ ቀጽል ደሓን ደድሕሬኻ ወላ ሓትት ንሱ። ሕራይ፣ ሕራይ። Thank you brother። ሰላም ኣባደርብ፣ ከመይ ቀኒኻ? ደሓን ደለኻ? እንኳዕ ሓጎሰካ ከዓ እቲ ስራሕካ ኣሳሊጥካ ማለት እዩ። ሕጂ ኣብዚ ኣብ ኣሜሪካ እንተ፣ you know፣ ክትሸጦ ደሊኻ እቲ መጽሓፍቲ ሲ፣ ኣሬንጅመንት እንተ ጌርካ ቁሩብ ኣብዚ ዌስት ኮስት ከባቢ ኣነ ክሕግዘካ ማለት እዩ። ድልው ኣለኹ ማለት እዩ። ቁሩብ መፅሓፍቲ እንተ በቲ ዝፈልጦም ሰባት ገለ ገይረ ሲ ክሕግዘካ ምሻጥ ማለት እዩ። ብዝተረፈ ናተይ ሕቶ ሲ እዚ ናይ ትሽዓተ ብሄራት ዝበሃል ኣብ ገድሊ ድዩ ዝነበረ ድዩ ወላ ማለት ሲ ገድሊ ወላ ናይ ጀብሃ ድዩ ናይ ሻዕብያ ነቲ ሰብ ዘፍለጥዎ ድዩ ወላ ካልእ ዝተረስዑ ብሄራት ኣለዉ ኣብ ኤሪትራ? ነዚ እስከ ተብርሃለይ ቁሩብ። Thank you. ሰላም ህድሞና፣ ሰላም ህድሞና ሓወይ። ክትውስኽ ዲኻ ባድርብ ዋላ? ንዑ ኣጋጣሚ ቅድም ክሓቶ ይኣክል ሓወይ፣ ድሓን ደድሕሪኡ ክትሓተኒ ምናልባት። ህድሞና እቲ ዝፈልጦ ዲኻ? ያ። እወ እወ፣ ኣዝማድ ኢና ኣዝማድ። ኦኬ። ሰላም ሰላም። ያ፣ ክገርመካ ሲ ይደልየካ ቀኒ። ፕሊዝ ስታይ ግበረኒ፣ ኣድ ግበረኒ ሞኒ። እቲ ናተይ ስታይ ትፈልጦ ዲኻ? እቲ ፌስቡክ ናተይ ትፈልጦ ዲኻ? ፌስቡክ ተኣቱ ተኾንካ ሓደ ሓደ መግበረለይ ሰምዓኒ ተደሊኻ፣ ፅሕፈልካ ኣለኹ እቲ ናተይ ፌስቡክ። ኣለኹ። እወ ፀሓፈለይ እሞ ኣብ ፌስቡክ ወላ ክኣቱ እየ ኣብኡ። ኦኬ፣ ሪኢኻ ፊደል MK ኢልካ ኣድ ግበረኒ ኢኻ እምቦኒ፣ ኣብኡ ቴክስት ሕጂ ስደደለይ ኢኻ። ክደልየካ እንዴ ራቐኒ። Very good. Thank you, thank you, thank you. ሕራይ ሕራይ፣ እሺ ሕራይ። ሕራይ፣ ቻው። ጉድ። ይኣክል ሓወይ ሕተት። ከይሓልፈኒ ኢለ እየ ክደልዮ ስለ ዝቐንኹስ። ኖ ኖ፣ ኣነስ ክሓትት ኢለ ኣይኮንኩን ኣባድርብ ሓወይ። ነቶም ሰብ ሪጋ ካልኣይቲ ሕቶ ክውስኹልካ ኢለ እየ። በብሓደ ከይነውሓካ ድርብ እንዳገበርና ከምታ ሽምካ ኣባድርብ እንዳገበርና ደራሪብና ክስታይ ክንገብረን ማለት እየ። ስማዕ ኣለኹ እንዲ ኣነ። እስከ ቮሊዩም ክውስኸላ በሉ እስከ ጽንሕ። ስማዕ ኣለኻን ጽቡቕ። ሕጂ ኸ ስማዕ ኣለኹ ዶ? ድምፂ ትሒቱ ጸኒሑ። እወ ካልኣይቲ ሕቶ ክውስኸልካ ኢለ እየ ባድርብ ሓወይ። ገብረሉ ኣለኹ ነምበርካ ንህድሞና። ቀጽል። ኦኬ ኦኬ፣ ጸገም የለን። ከማይ ኣለኻ ዶ ኣባድርብ? ምናልባት ኣብ እስራኤል ዘለዉ ሰባት እውን ሓደ ውሑዳት መፅሓፍቲ ክስታይ ክገብሩልካ ክሸጡልካ ዝኽእሉ ሰብ ድኳን እውን ኣነ ክተሓባበረካ እየ። ቴሌፎናት ከውዘካ ክእል እየ። ዝሸጡ ኣለዉ ናይ ከምኡ ማለት እዩ። ክትሰማማዕ ቴሌፎን ክህበካ ክእል እየ ኣነ እውን። ከማይ ኣለኻ ዶ? ምናልባት እንድሕር ፍቓደኛ ኮንካ ቴሌፎንካ ጸሓፈለይ ክቡር ሓወይ፣ ኣብ ፕራይቨት ኣድ ክገብረካ እየ። ብኸምኡ ክንራኸብ ወይ ከዓ ፌስቡክ ከምቲ ዝበልካያ ማለት እዩ። ከማይ ኣለኻ ዶ? ከማይ ኣለኻ ዶ? ኣለቡ ኸ ኣለኻ ዶ? ኣለቡ ኣለኻ ዶ? ኣለቡ። ኦኬ፣ ባራ ዛሃረይ ኣለኻ ዶ? ባራ ዛሃረይ ናባኻ ብራዘር። ትሕሎና ዲኻ ወላ ክትወርድ ዲኻ? ኦኬ ወሪድካ። ትሕሎና መሲልና በትሪ ሒዝካ ገለ። ኣባድርብ ሓወይ ሎማዓንቲ ራስ ራስ መስለኒ ተጋጊ። ሕቶ ኣለዋኒ፣ ምክንያቱ ቁሩተይ ማይ ጌርካ ዝወሓጥ ነገር ኢኻ ትብል ኣለኻ። እታ ማይ ከዓ ቁሩብ ኢላ ኣላ ካባና። ምክንያቱ እቲ ዓሌት ሲ ናብ ኩሽ እቶም ኣለኻ ማለት ናብ እቲ ዓሌት ናይ ትግርኛ ሲ ወይ ትግራይ ትግራዎ ሲ እዞም ትግራዎ እዞም ትግርኛ ንዛረብ ትግራዎ ሲ ሰሜቲክ ዲና ወላ ኩሾቲክ ኢና? እዚኣ ክትምሰለይ ቀዳመይቲ ማለት እዩ። ምክንያቱ ናብ ቤጃ ናብ በለው ወይ ናብ በለት ኢኻ ትብለና ኣለኻ፣ እንደ ዝተሓወሰ ክሳይ ኢኻ ትብለና ኣለኻ። ምክንያቱ ቅሩተይ ከምዚ ቅድሚ ሕጂ ክሰምዖ ፀናሕካ ታሪኽቲ ምዚ ሕጂ ትምፅኦ ዘለኻ ታሪኽ ኣመዛዚንካ ዘምፅእኻ ኮይኑ ይስምዓኒ ምስ ዝተሓናፈፀ ታሪኽ። ምክንያቱ ከምዚ ክትዕ ዳ ከይመስል እምበር፣ እቲ ዘምፃእካዮ ሓሳብሲ ኣመዛዚንካ ዘቕረብካዮ ኮይኑ ይስምዓኒ። ናይ ዓረባውያን ወይ ካብዚ እቶም ጸዓዱ ዝብልዎ ሳይንቲስት ምህዳም፣ ኩሾቲክ ኢና ትብል ዘለካ ኮይኑ ይስምዓኒ። ካብቲ ሰሜቲክ ሲ ናብ ኩሾቲክ ትጽጋዕ ዘለካ ኮይኑ ይስምዓኒ ኣሎ እሞ፣ ከመይ ኢኻ ትሪኣ እዛ እቲ ሰሜቲክ ትብል ዘሎ፣ ናብ ኩሾቲክ ዝኣትዋ ኣሎ እሞ ከተብርሃለይ። ምክንያቱ እቲ ታሪክ ናይ ንግስቲ ሳባ፣ ከምቲ ዓንተ ዝገልጽካዮ ናይ እቶም ጸዓዱ ጸለምቲ ክፈጥርዎ ኣይክእሉን እዮም። እዚ ሲቪላይዜሽን ናይ ኣክሱም ጸዓዱ ወይ ኣዕራብ እዮም ክፈጥርዎ ዝኽእሉ እዮም ስለ ዝኣምኑ ንሶም ናብ የመን ናብቶም ጸዓዱ እዮም ከቕርብዎ ዝፍትኑ። ንስኻ ኸኣ ኣንጻር ናቶም፣ ናብ ጸለምቲ ወይ ናብ ኩሸቲክ ትእትዎ ኣለኻ እሞ፣ ምዝስ ኣይጋራጮን ዶ ከምዚ፣ ሚዛናዊ ይኸውን ዘሎ ኮይኑ ይስምዓኒ። ክልተ ጫፍ ትኾኑ ኣለኹም ክልቴኹም ማለት እዩ። ኣብዚኣ ከተብርሃለይ ተኽኢላ ጽቡቕ ኮይኑ ይስምዓኒ። ያ ትግራይ እዩ፣ ትግርኛ ዝበሃል ብሄር የለን። ኣብኡ ይኣምን እየ ደሓን ኮፊት ዓርከይ። ማለት ትግራይ ዘይኮነስ ትግራይ ናይ ግሪክ እዩ። ናይ ግሪክ ከምዚ ኤርትራ ኢትዮጵያ ማለት እዩ። ኣነ ኣብኡ ኣይኣምንን እየ። ኣብዚኣ ከተብርሃለይ። ካልኣይቲ እታ ትግራይ ትብል ከዓ ካብ ምንታይ ከም ዝመፀት ከተብርሃለይ ትኽእልካ ጽቡቕ ኮይኑ ይስምዓኒ። እዚ ትግርኛ ትግራይ፣ ትግረ፣ ትግራይ ድብል ሕውስዋስ ዝኾነ ቃላትሲ ካበይ ከም ዝመፀ ከተብርሃልና ትኽእልካ ከዓ ጽቡቕ ኮይኑ ይስምዓኒ። ምክንያቱ ከምዚ ባዕዳዊ ቋንቋ እዩ። ማለትሲ ምስቲ ናትና ዝተሓሓዝ ታሪክ ዘለዎ ኮይኑ ይስምዓኒ። ካልኦት ደምፅዎ ታሪክ እዩ ኮይኑ ይስምዓኒ። ኣብዚ ከተብርሃልና ከዓ ክልተ ማለት እዩ። ናባኻ ማይክ ቁሩተይ ከም ተንውሐ ኣይተሓዘለይ። ኦኬ፣ ቴንክ ዩ ባራ። ኣባ ድርብ ኣለኻ ዶ? ኣባ ድርብ ሓወይ ኣለኻ ዶ? ኣባ ድርብ ኣለኻ ዶ? ናባኻ ከይነውሓካ፣ ኣኽላኻ ይመስለኒ እዚአን ናይ ክልቲኦም ሰባት ብድሕሪኡ ናብ ካልኦት ምእንቲ ክንሰግር። ናባኻ ማይክ። ሕራይ። Thank you. I think ዛራ፣ እንታይ መስለካ? ዛራ ባሕሪ፣ ባዕልኻ እኳ ትምልሶ ኣለኻ። ትምልሶ ኣለኻ ነቲ ሕቶ። ኣነ እንታይ እዩ መስለካ? እወ መበቆልና ኣፍሪቃዊ እዩ። ኣፍሪቃውያን ኢና። ታሪኽና ባዕልና መሃዝትን ሓሰብትን ፈጠርትን ኣብዚ ምድሪ እዚ ሰብ ክሓስብ ንፈለማ ኣብዚ ዓለምና ክሓስብ ዝጀመረ ኣብ ዞባና እዩ ይብለካ ኣለኹ። ኦኬ፣ እዚ ናተይ መርገፂ እዩ። ነቲኦም ብሸነኽ ዓንተወይ እውን ጠቒሰልካ ማለት እዩ። ነቲኦም ብሸነኽ ንኸይጋራጨው ኢለ ታሪኽና ንኽድምስሱ፣ ምንነትና ንኸጥፍኡ ዝፀሓፍዎ ትጋራጮ ዶ ኣይትጋራጨውን ዶ ትብለኒ ኣለኻ? ክጋራጨው እየ እምበር፣ ኣፀቢቐ ክጋራጨው እምበር ኣለኒ። ስለምንታይ? ታሪኸይ ኣዘንቢዖም ከጥፍእዎ ከለዉ ናይ ግድን እምበር ጠጠው ክብል ኣለኒ። ስለምንታይ? ኣጋዝያን ኣፍሪቃውያን ደኣ እምበር ዓረብ ኣይኮነን። ዓረብ ኮይና እውን ኣይንፈልጥን። ካብ ዓረብ ብወሽመጥ ባሕሪ ዓሰብ ባብ ኣልመንደብ ተሳጊሮም ሓያላት ነገደ ኣጋዝያን ንግስነት መስሪቶም ከም ዘጣየሱ ይፅሕፍዎ። ፊደላት ፀሪቦም ከም ዝሃቡኻ ይፀሓፍ። ሕጂ ታሪኽ ናይ ጸልማት ደኣ እምበር ታሪኽ ዝበሃል የለን፣ ትኳቦ ዝተዋሃብዎ እዮም ይብሉኻ ኣለዉ ማለት እዩ። ኣለኹን ወይ የለኻን የብልካን እዮም ዝብሉኻ ዘለዉ ማለት እዩ። ነዚ ታሪኸ እዚ እንድሕር ዘይተኸላኺለ፣ ነዚ ብመርትዖ እንድሕር ክስዕሮም ዘይክእል ተኾይነ፣ ወላ ሓንቲ። ሕጂ ሲ ኣጋዝያን ልክዕ እስኻ እውን ትስሕቶ ይመስለኒ። ካበየናይ ቃል ተፈንጪሉ ቲግሪስ፣ ታይገር ዝብል ዋላ እኳ ካልኦት መጸውዒ ተሃቡና፣ ንሕና ግን ኩሻውያን፣ ኣጋዝያን፣ ተጋሩ ኩሉ ኢና። ዋላ ሓንቲ ዝፈላለዩ የለን። እዚ ሕብረተሰብ እዚ ካብ ስግር ዶብ መፂኡ ንዓይ ዝተኸበለይ ታሪኽ ግን የለን። ክጋራጮ ተኾይነ ክጋራጮ እምበር ኣለኒ። እቲ ሓቂ ድማ እሱ እዩ። እቲ ሓቂ ድማ ይወፅእ ስለ ዘሎ ኩሉ መርትዖታት ኣብዚ እዋን እዚ እቲ ዘሐጉሰካ ታሪኽ እንዳተመሓየሸ እዩ ዝኸይድ። ኣብ ግቡኡ ቦታ እንዳሓዘ እዩ ዝኸይድ። ታሪኽና ድማ ኣብ ግቡእ ቦትኡ ሒዙ ይኸይድ ኣሎ። ኣነ በቲኣ ንእሽተይ ዓቕመይ ነቲ ዝፈልጦ ከበርክት እየ፣ ክሰርሓሉ እየ እውን። ዝያዳ እውን ካብቲ ዘለኽዎ ክዓቢ ስለ ዝደሊ። ካባይ ዝዓብዩ፣ ካባይ ክገልፅዎ ዝኽእሉ ፈላጣት ኣያታትን ኣቦታትን ከም ዘለዉ እውን ንፈልጥ እየ። ምናልባት ከምዚ ናህተይ ኣይወፁን ክኾኑ፣ ይወፁ ድማ ኣለዉ ማለት እዩ። ሕጂ ስኢልካ ኣይኮነን ታሪኽካ ጉሒፍካ ሳይትህቦ ማለት እዩ። ሕጂስ ንኸይትጋራጮ ኢልካ እቲ ሓቂ ክትገድፎ ኣይትኽእልን ኢኻ እሞኒ፣ ከምኡ ይመስል። ተስፋ ገብር ትርድኦ ክትከውን። ስለምንታይ፣ ካብ ምንታይ እዩ ዝብገስ? ከምኡ ኢሎም ክፅሕፉ ከለዉ ካብ ምንታይ እዩ ዝብገስ? መን እዩ ዝፅሒፍዎ? ንምንታይ? ልክዕ እኳ እዩ ከምዚ ኤርትራ ኢሉ ክሰምያ ከሎ፣ ኤርትራ ኢሉ ክሰምያ ከሎ፣ መዓስ ጥራይ ኤርትራ ብልክዕ እኳ ብግቡእ ብሰነድ እኳ ተማጒቶምሉ እዮም ኣብ ፓርላማ ናይ ጥልያን ማለት እዩ፣ ብግዜ ንጉስ እምቤርቶ ማለት እዩ። ልክዕ እኳ እዩ ድማ እቲአን ዝቐረባ ኣስማት እኳ ኣክሱም፣ ኣድሊስ ኤን ኤርትራ ድማ ማለት እዩ። ሕጂ ኣክሱም ንበላ ኣድሊስ ንበላ ኤን ዝያዳ ከማን ዝብሉ ነሮም፣ ግን ባርተሎሜዮ ዝበሃል ተፈላሳፋይ ማለት እዩ ኣብቲ ፓርላማ ካብቲኦም ምሁር ዝነበረ፣ ዋ ክትገዝእ ዲኻ ትኸይድ ዘለኻስ ታሪኽ ክትፍሕር ዝብል መልሲ እኳ ተሰኒዱ እዩ ዘሎ። እሞኒ እቲ ኤርትራዊ ንርእሱ እዩ ብኸመይ መፂኡ እኳ ብልክዕ ኣይንፈልጦን ኢና። እንታይ ደኣ ጥንታዊ ቀይሕ ባሕሪ እውን ኤርትረ ብዙሕ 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 ፅንፅዋ እዩ ዘሎ። እሞኒ ደሓን እዩ እቲ ታሪኽ እንዳበርሀን ግቡኡ እንዳሓዘን መፅእ ስለ ዘሎ፣ ዘካትዕን ፀገም ኣይኮነን። ናይ ብሓቂ ሎምስ ኮሪዕኻ ትዛረበሉ እዩ። እሞኒ ባሕራ ዛህራይ ኣነ እውን ትስሕቶ ይመስለንን እዩ። ክተዛርበኒ ኢልካ ደኣ ትስሕቶ ኢለ ኣይግምትን እየ። ካብቲ ንስኻ ትሓቶ ዘለኻ ትፈልጥ ከም ዝኾንካ ዝፈልጥ እየ። ሕጂ ቴንክ ዩ። መስለኒ ሓፈሻዊ ስታይ ተሃብና ፅቡቅ እዩ። ኣነ ሰዓት ክንደይ ኮይኑ ኣሎ? ሕጂ 2 ኮይኑ ኣሎ። ይኣኽለኒ። ብዝተፈላለየ ምኽንያታት እውን ክመፅእ ስለ ዝኾንኩ፣ ብዝያዳ እውን ኣብ ሓደ ኣርእስቲ ሒዝና ክትዛረብ ከለኻ ይቐለልካ ካብቲ ናብቲ ካብ ትሰግር ማለት እዩ። እቲ ታሪኽ ግን ከምኡ እዩ፣ እቲ ጉዕዞ ናይ ግድን እዩ፣ እዚ ሕቶታት እዚ ክመፅእ ማለት እዩ። እሞኒ ብወገነይ ኣነ ብጣዕሚ ኣባድር፣ ካልኣይቲ ሕቶ ነይራ ናይ ተቐዳማይ ረስ እንታይ ነራ ሓተታ ኣክል ሓወይ? ሲኣኻ ኢኻ ኣለኻ ዲኻ ኣባድር? ወዲእካ ኣለኻ መስለኒ። ኦኬ፣ ወዲእ ኣለና። እወ፣ እስከ፣ ኦኬ፣ ሓታታይ፣ እስከ፣ ታክሲ ኣብ ማይክ ኣለኻ ክቡር ሓወይ? ታክሲ ኣብ ማይክ ኣለኻ? እወ፣ ኣለኹ። ክሓትት ድየ ዋላ ክወርድ? እወ፣ ቀዳመይቲ ሕቶ ነይራ እሞ ንሳ ክትምለስ ስለ ዘይተመለሰት ከደይቦ። መን እዩ ሓታታይ ነይሩ? ሓታታይ ነይሩ ሓደ ሰብ። ዝሓተተ ሰብ ነይሩ። ኣይ ቲንክ፣ ኦኬ፣ ናይ ህድሞና ድያ ነይራ ትሕቶ? ኦኬ፣ ህድሞና ተመሊስሉ እንዲ ዳ እሞ። ሶሪ። ያ፣ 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 ደሓን ጸገም የለን። ቴክሲ ሓወይ ናባኻ። ሶሪ፣ ሶሪ። ናባኻ ታክሲ ሓወይ። ኦኬ፣ ኦኬ፣ ታንክስ፣ ታንክስ። ኣነ እኮ ሓንቲ ኣይ ቲንክ ሓንሳብ እሞ ኣይመለሰለይን መስለኒ። እቲኣ ናይ ብሄራት ዝበልክዎ። ኣብዚ ናይ ተጋድሎ ናይ ኤርትራውያን ናይ ጀብሃ ሻዕብያ ድዩ መፂኡ እቲ ትሽዓተ ብሄራት ወላስ ዝተረስኡ ብሄራት ኣለዉ? ወይስ ከመይ እቲ ብሄራት ትሽዓተ ኮይኑ ኣብ ኤርትራ ዝብል ነይሩ እቲ ናተይ ክስታይ? ምናልባት፣ ኦኬ፣ ጽቡቕ፣ ህድሞን ሓወይ፣ ቴንክ ዩ። ኦኬ፣ ኣባ ዝርብ ሪኢኻ ረሲዕኻ ኢኻ ማለት እዩ። ኣይረሳዕኹን። ረሲዐያ እንዴ፣ ጥራይ ናብቲ እንኳዕ ረኸብክዎ ኢለ ዝደልዮ ነረስ ስታይ ድማ ኣይነበረናን ማለት እዩ። ሕጂ፣ ያ፣ ጽቡቕ ኣለኻ። ልክዕ እዩ። እቲ ብሄራት ዝበሃል ኣይኣምነለኒ ኣነ። ብእኹል መጽናዕቲ ተገሩሉ ዝተገብራ እውን ኣይኮናን። ካብ ዓንደ ብርሃን ወልደ ገርግስ ንላዕሊ ድማ ኣብቲ ጉዳይ ዝነበሮ ኢድ ክህሉ ይክእልኒ ማለት እዩ። ምስኡ እውን ከምቲ ዓንተወይ ዝጠቐስክዎ ኣጋጣም ኣብ ስቶክሆልም ተራኺብና ኣብቲ እሱ መጽሓፍ ዝጸሓፋ ብዛዕባ ዘይ ናይ ገድሊ ዝሓዘት፣ ኣብቲ መእተዊ ግን ብዛዕባ እቲ ምንነት ናይዚ ሕብረተሰብ ኢሉ ዝጠቐሶ ነገራት ነይሩ ማለት እዩ። እቲ ናይ ብሄራት ግን በቲ ናተይ ትዕዝብቲ እንታይ ደኣ ከምዚ እኹል መርገጽ ኣይወሰድካን ኣብቲ ናይ ብሄራት ገለ ኢሉኒ። ዋ፣ እንድዒ እኹል መጽናዕቲ ገርናስ ኣይገበርናዮን ክግበር ከሎ ሕጂ ካብ ዘይምፍላጥ፣ ማለት ከይፈለጥካ ዝኾነ ነገር ካብ ስታይ ምባል ድማኒ ጥራይ ሸፈፍ ክብሎ ይሕሸኒ መሪፀ ገለ ኢሉኒ ማለት እዩ። ኦኬ፣ ጽቡቕ ስታይ ይነሩ። ሕጂ እንታይ እዩ፣ እቲአን ብሄራት እዩ፣ ህድሞና ኣነ ኣይኣምነለንን። ብሄራት ኣብ ጀብሃዊን ከም በዓል ኤሊት ዝበሃላ ሰምዮመን ነሮም እዮም። ግን ከምዚ ዓብዪ ኣብኡ እውን ዓብዪ ሮል ገሮም ኣይበልዎን። ብዝያዳ መዓስ እዩ ስታይ ኣቢሉ እቲኣ ንሕና ዕላማና ትብል መጽሓፍ ኣብኡ ንሕና ክንድዚ ብሄራት፣ እዚ፣ ያ፣ ስፍሒ መሬትና ካብዚ ናብዚ ዝብል ጠቕስታት ዘለዋ መጽሓፍ፣ ካብኡ ጀሚሩ እዩ ብዝያዳ ንሂሩ ነቲ ኣብቲ ርእሲ እቲ ሕብረተሰብ ስታይ ኣትዩ እምበሪ፣ ብብሄር ዝጽዋዕ ስታያት ኣይነበረናን። እንተ ደኣ ብእንዳታት ዝጽውዓ ብማይ ቤታት፣ ዓሌታት፣ ነገደታት ግን ኣለውና ማለት እዩ። ሕጂ ብሄር ዳሕራይ ዝቆማ እየን እምበሪ ጥንታዊ ወይ ድማ ቀደም ከምኡ ኣይነበረን ፍጹም ማለት እዩ። ነረን ብሄራት ነረን ብሄረ ዝበሃላት ማለት ዝኾነ ጽሑፍ ሰነድ ከቕርብ ዝኽእል ተልዩ ሰብ ድማ ደሓን ንምሃር ማለት እዩ፣ ይቐርብ ማለት እዩ። በቲ ኣነ ዝፈልጦ ግን ከምኡ ዝበሃል ስታይ የለን ማለት እዩ። ስለምንታይ እንታይ ደኣኒ ጥራይ ዋላ ካብቲ ትግርኛ ተዛራባይ ይኹን ካብ ዝተፈላለዩ ዓሌታት ጀሚሮም ሳሆ ኮኑ፣ ብሳሆ ኣባዳር፣ ክሕግዘካ ዶ? ሓራይ ጫኾር። ደሓን ኣወድኣኒ እሞ፣ ብድሕሪኡ ስታይ ክትህብ ማለት እዩ። ምዃኑ ኣነ መሊሰልካ ክኸውን ተስፋ ገብር። ህድሞና ክሕግዘካ ስለ ዝበለ ድሓን ኣዛርቦ። ደሓን ኣባ ድርብ ሓወይ፣ ቁሩብ ክስታይ ኮይኑ እዩ ዝመፅእ። ቻኩር ሓውና ለባም እዩ ኖ። ክስታይ ግበራ ደሓን። ኣይ ቲንክ መሊስካ ድሕር ኮንካ ፅቡቅ፣ ተዘይኮይኑ ግን ኖ፣ ኣነ ካልእ ሰብ ክንህባ። ኣምነለኒ ገናይ መለክዒኻ ድማ ብሄራት ክትብለን እሱ እውን እኹል መፅናዕቲ ስለ ዘይተገበረሉ፣ ካብቲ ንዓና እውን ኣብዚ ሕብረተሰብና ኩሉ ግዜ ብብሄራትን ብስታይ ንፀፋፍዓሉ ዋላ ሓንቲ ትርጉም የብሉን። ብሓፂሩ ናብቲ ጥንታዊ መንነትና እንተተመለስና ይሓይሽ። ካብኡ ተበጊስና እውን እቲ ዝያዳ ሓድነት ክመፅእ ይኽእል እዩ ዝብል እምነት እዩ ዘለኒ። እሞኒ ይኣኽለኒ መስለኒ። ይኣክል ሓወይ፣ እቲ ዕላል ሓፈሻዊ ተገበርኩሞ ፅቡቅ እዩ። ኦኬ፣ እንታይ እዩ ዝበሃል እሞ ዘይንገብር ኣባ ድርብ ሓወይ? ኦኬ፣ እወ፣ ቁሩብ ሓደ ሰለስተ ሰባት ገለ ዘለዉ ታክሲ ሕጂ ነዊሕ ክፅበ ፀኒሑ፣ ሰባት እውን ክኣሉ ፀኒሑ እዩ ታክሲ ሓውና። ታክሲ ከም ማይኮ የለን፣ ኣለቡ እውን የለን። ክልተ ሰለስተ ሰባት ዘለዉ ሓቲትና ንውድእ፣ ሽዑ ናብ ርእይቶ ንሓልፍ። ከመይ ይመስለካ? ፅቡቅ። እሞኒ ናይ ታክሲ ወሲድና ናይ ፅንዓት ንሃገር እውን ጠጠው ኢሉ ስለ ዝፀንሐ፣ ብድሕሪኡ ገበል ባራ ዛህራይ እኳ ንብዙሕ ስለ ዝሓተተ ደሓን እዩ። ናይ ባራ ዛህራይ ደሓን እዩ። ደሓን ኣቢልና ስጋብ ፅንዓት ካልእ እዋን ደሓን። እሺ፣ እሺ፣ በቃ ሕራይ ፀገም የለን። እወ፣ ኣብ ፌስቡክ ከዓ ከምታ ዝበልኩኻ ማለት እዩ፣ ናተይ ቢንያም ካሕሳይ እያ ትብል። ምናልባት ክሓተካ እየ ኣነ እውን፣ ናብ እስራኤል ዘሎ ነገር እንድሕር ሃልዩ ክረኻኽበካ ክፍትን እየ ማለት እዩ። ቴንክ ዩ ኣባ ድርብ ሓወይ። ቴክሲ ናባኻ። ሕራይ ወዲ ዓበይቲ። ኦኬ፣ ኦኬ፣ ታንክ ዩ፣ ታንክ ዩ፣ ታንክ ዩ ኣባ ድርብ። ኤኒወይ፣ እቲ ኩሉ ክትብሎ ዝምሰኻ ዳርጋ ብምሉኡ ዳርጋ ኣብ ርእስና ኣትዩ እዩ። ኤኒወይ፣ እታ ክብላ ዝደለኹ ኣጋጣሚ መሰረት ኣልዒልዋ ነይሩ። መሰረት እቲ ዘልዐላ ዋና ምኽንያት፣ ያ ኩላትና ዳርጋ ተምሃሮ ኣብ ዝነበርናሉ ሰዓት ብዛዕባ የመን ክዝረብ ከሎ፣ ብዛዕባ ባብኤል መንደብ ክዝረብ ከሎ፣ ዋላ ብዛዕባ ሰንዓ ክዝረብ ከሎ፣ ምስ ኢትዮጵያ ሲ ካልእ ትርጉም እዩ ዘለዎ ወይ ከዓ ካልእ ርክብ እዩ ዘለዎ። ስለዚ ሕሉፍ ሓሊፎም ከማንሲ ምስ በዓል ንጉስ ሰሎሞን ይኹን ዋላ ንግስቲ ሳባ፣ ክሳብ መሬት ኢትዮጵያ ክሳብ መሬት የመን፣ እዚ ሕጂ የመን ተባሂሉ ዝፅዋዕ ዘሎ ወይ ከዓ ሰንዓ ተባሂሉ ዝፅዋዕ ዘሎ መሬት ኢትዮጵያ ከም ዝነበረ እዩ ዝንገር ነይሩ። ቀፂሉ እውን ዋላ ሃፀ ዮሃንስ ይኹን ዋላ ካልኦት መራሕቲ ናይ ኢትዮጵያ ዝነበሩ ንበዓል ኤርትራ መሬታት እውን ዘይፈልጥዎ ከም ዝነበሩ እዩ ዝንገር። ቀፂሉ ከዓ እቲ ናይ ኤርትራ ዘርኢ ብሓፈሽኡ ካብ ንሕና ቁሩብ ካብ ሱዳንን ካብ የመንን ሕውስዋስ ከም ዘለና እዩ ዝዝረብ ኣብቲ ታሪኻት ማለት እዩ። ስለዚ ንሕና ብሓፈሽኡ ግን ኤርትራውያን ናትና ዝኾነ ታሪኽ ስለ ዘይብልና ካብትን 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 እንዳቐረምካ ንግዚኡ ዝሰማዕካዮ ወይ ዘበልካዮ ስለ ዝኾነ ሕጂ እዚ ንጡፍ ዝኾነ ወይ ከዓኒ ንጹር ዝኾነ ነገር ብዛዕባ ኤርትራውያን ክትህቦ ትኽእል ነገር እንድሕር ኣለካ ኮይኑ፣ ምኽንያቱ ኣብቲ ቅድም ዘመናት ዝነበረ ኢቨን ክሳብ ፍርቂ ሰንዓሲ መሬት ኢትዮጵያ ከም ዝነበረ እዩ ዝንገረሉ። ስለዚስ ነዚስ ብኸመይ ትረኽቦ? ማይክ ፍሪ ናባኻ ኣቡ ኣብዳር። ታንክ ዩ። ካልኣይ ደሓን ክንውስኸላ እሞ፣ ታክሲ ሓወይ፣ ታንክ ዩ። ከማይ የለን፣ ኣለቡ የለን መስለኒ። ኣንተ ወይ ፀዊዐ ነይረ። ኣለቡ ኣለኻ ዲኻ? ኣለቡ ኣለኻ ዶ? ኣለቡ ኣለኻ ዲኻ? ኦኬ፣ ፅንዓት ንሃገር ከለኻ ዶ ክቡር ሓው ወይ ሓፍቲ? ኦኬ። እወ፣ ዳርጋ ሕጂ ሳልሳይ ግዜ እየ ዝመላለስ ዘለኹ። እቲ ዘቕረቦ ኣባደርብ ብጣዕሚ ቻለንጂንግ ዝኾነ ጉዳይ እዩ። ብዙሕ ናይ ቀደም ዝነበረ ኣፍልጦ እንደገና ከተመዓራሪ ከቢድ እዩ። ከምኡ ስለ ዝኾነ ከዓ ብዙሕ ሕቶታት ክመፅእ ባህርያዊ እዩ፣ ብፍላይ እቲ ፅሑፍ ምስ ተነበበ። ግን ናይ ሲኮንስ ናይ ተኸታታሊ ጉዳያት እንተተኸተልና ዝሓሸ ኮይኑ ይረኣየኒ። ምኽንያቱ ቅድሚ ኣኽሱማዊ ንግስነት ከመይ ከም ዝነበረ፣ እቲ ሕብረተሰብ ኣበይ ይነብር ነይሩ፣ ከመይ ይነብር ነይሩ፣ ናይ ኣኽሱማዊ ንግስነት እውን እዚ ናይ መራራ ተክለ ሃይማኖት ዝበልካዮ ኣብ ውድቀት ናይ ኣኽሱማዊ ንግስነት እዩ። ግን ድሕሪ ውድቀት ኣኽሱማዊ ንግስነት እንታይ ዝብል ታሪክ ኣሎ? እቲ ቤጃ ዝበሃሉ ኣካላት ብሰሜን ብግብፂ እንዳተደፍኡ ብደቡብ እውን ብኣኽሱማዊ ንግስነት እንዳተደፍኡ ብዙሕ ውግኣትን ዕግርግራትን ጸኒሑ። ግን ድሕሪ መራ ተክለ ሃይማኖት እቲ ስርዓት ዛጉዌ ዳይናስቲ ተባሂሉ ንደቡብ ገጹ ምስ ከደ፣ እቲ ሓይሊ ንዖም ዝደፍኦም ነበረ ምስ ማለት ደቡብ ገጹ ምስ ከደ፣ ሽዑ ብፍላይ ሰለስተ ዝተፈላለያ ንግስነታት ናይ ቢዣ ከም ዝቆማ እዩ እቲ ኣብ ገለገለ ታሪክ ዝጠቅስ ማለት እዩ። ስለዚ ናይ ቢጃ እንዳደፋእኻ ብላዕሊ ስለ ዝድፍኡ ዝነበሩ፣ ብላዕሊ ማለተይ ብሰሜን እንዳተደፍኡ ይመፁ ስለ ዝነበሩ፣ ንሳቶም ከዓ እቲ ቦታ ዝረኸብዎ ይሕዙ ነይሮም ማለት እዩ። ምናልባት እውን እዚ ቤገ ምድር ዝበሃል ብኢትዮጵያ ካብ ቤጃ ምድር ዝመፀ እዩ ዝብሉ እውን ኣለዉ። ስለዚ ቅድሚ እቶም ቢዣ እዚ ሕጂ ኤርትራ ንብሎ ዘለና ብንግስነት ናብኣ ኢና ክንመፅእ ማለት እዩ። ኣብዚኣ ጸላም ክፍለ ሃገር ወይ ዓለም ኣፍሪቃ ናይ ምሕሳብ፣ ከምቲ ዝበልክዎ፣ ናይ ሕብረተሰብ ምትካል፣ ናይ ዋንነት ታሪክ ዘለዎ ክፍለ ዓለም እያ። ሃገርና ከዓ ናይቲኦም ጥንታውያን ነበራትን ዝኾኑ ካብ ዓሌታት ቢጃ ወይ በለው ኢልና ንፅውዖም ነጋውስ ዝነበሩ በዓል ንጉስ ምጨ ኸ ሰሚዕካ ዶ ትፈልጥ? ንጉስ ምጨ፣ ንጉስ ምጨ፣ ዳምባ ምጨ፣ ነዚኦም ዓሌታት በለው ዝፈረዩ እዮም ማለት እዩ። እዚኣቶም እዮም እምበኣሪ ሓገዝቲ ተዓጠቕቲ ናይ ምራራ ሰራዊትን ኣካል ናቶም ስለ ዝኾነ ድማኒ ኣብቲ ድሕሪ ምውዳቑን ድሕሪ ጉዲት ኣብ ስልጣን ምምፃኣ ድሕሪ 40 ዓመት ምግዛኣዊን ኣብቲ ውድቀት ተሳተፍቲ ካብቲኦም ዓሌቱ ዝኾኑ ነገደ በጃ ብለው ዓጢቖም ንጉዲት ዘፍረስዋ ማለት እዩ። ሓንቲ ኩሉ ግዜ ንዓይ ትገርመኒ ብዚ ስለምንታይ እዩ ምራራ ተክለ ሃይማኖት ነቲ ዝወደቐን ዝፈረሰን ዝዓበየን ጥንታውያን ወይ መዲና ናይ ምድሪ ኣጋዚ ሃኒፁ መሊሱ ክሰርዖ ዘይከኣለ ስለምንታይ እዩ ናብ ላስታ ኸይዱ ዝብል ኣብኡ ዝተፈላለየ ርእይቶ ክትህብ ትኽእል ኢኻ ማለት እዩ። ዋይ ስለምንታይ ነቲ ዝፈረሰስ ሕራይ ድሓን ነቲ ጉዲት ክርስትና ኣንጊዳ እንድያ ኦሪታዊት ሃይማኖታት ኣትያ ነራ ነቲ ክርስትና ሃኒፅዎ እዩ። ኣብቲ ዝነበሩ ግቡእ ምፅእዎ እዩ። ስለምንታይ ግን ኣብ ኣኽሱም ኮይኑ ግዝኣቱ ዘይቀፀለ? እዚ ብልክዕ ክበፅሖ ይከኣልኩን። ኩዊ ብልክዕ ስለምንታይ እዮም ናብ ላስታ ከይዶም ኣብ ላስታ መንግስትኦም ቀፂሎም ስትራቴጂስ ድዩ ብልክዕ ክበፅሖ ኣይከኣልኩን። በቃ እዚ እውን ገና ኣብ ሕቶ ምልክት ዘሎ እዩ። ምራራ ተክለ ሃይማኖት ግን ካብቲኦም ዓሌታት ናይ ቢጃን በለውን ኣብቲ እዋናት ዝነበሩ፣ እቲ ዘሐጉሰካ ድማ እቲ ሕብረተሰብ ስጋብ ክንድኡ ተፈናቒሉ ይነበረን። ከምዚ ሕጂ ዝተፈላለየ ኣስማት ሕጂ ዘሎ፣ ኣይተባዝሐን ነሩ። እንታይ ደኣኒ ኣብ ውስን ኣስማት ሕጁ ስለ ዝነበረ እውን ኣብቲ ምርምር ይቐለልካ እዩ ማለት እዩ ናብኡ ንክትበፅሖ። እሞኒ ንዑ እውን ብግቡኡ ኣቐሚጠ ኣለኹ። መን እዮም እቲኦም ቢጃ? ስለምንታይ እዮም ከ ንሕና ዓሌት ቢጃ ወይ ንብሉ እንዲዮም ንሳቶም ባዕላቶም ዋላ ኣድክመ ምልጋው ካብሉ እዮም። በጀካ እቲ ዳሕራይ ዝተፀሓፈ ናይ ነገደ ይሁዳ ገዲፍና፣ ኣብ በዓል መዝገባት ናይ ኣቦና ከንቲባ ገብሩ ሙሴ ዝበሃሉ በዓል ዓዲ ዓንዴል ማለት እዩ። መዓት ሰነዳቶም ሰኒዶም ዋላ ቀደም እቲ ሕጊ ኣድከመ ትፅሕፉስ እዚ ታሪኽ ግዳ ዘይትፅሕፉ ዝብሉ ዝነበሩ ሰብኣይ እዮም ማለት እዩ። ንሳቶም ሕጂ ብቲ ናቶም ፅሑፋት መዓት እዮም ምሳይ ዝገልፁ ማለት እዩ። ኣየኖት ዓሌታት ከም ምዃኖም ምስኣቶም ካበየናየት ከም ተፈንጨሉ ዋላ እውን ኣብ መስፍንቶ ከም ዝነበሩ፣ መሰረት ዓዶም እውን ኣብኡ ከም ዝነበረት ማለት እዩ። ኣብቲ እዋን እቲ ድማኒ ከም ምድሪ በለው ወይ ድማኒ እዚአን ዓሌታት እዚአን ዓብሊለንኦን ሰፊረንኦን ዝነበራ እየን ማለት እዩ። ናብቲ ካልኦት ሕጂ ወለዶ በፂሕናዮ ዘለና ተፈናጪሉ ዝተፈላለዩ ኣስማት ከይበፅሐ ከሎ ቀሊል እዩ ንክትበፅሖ በሃላይ እየ። ኣነ ኣብቲ ናይቲ እዋን እቲ ተመሊስካ ክትሪኦ ከለኻ ማለት እዩ። ሕጂ ሲ ካልእ ዓሌት ክኾኑ ኣይክእሉን እዮም ማለት እዩ። ሕጂ መብዛሕትኡ እውን እቲ ናብ ኣገው፣ እዚኦም ኣገው እዮም ስለ ትበሃል ኣገው ቋንቋ ደኣ እምበሪ ዓሌት ወይ ስተያት ኣይኮነን ማለት እዩ። ኩሻዊ ኣገው እዩ፣ ቋንቋ እዩ። ኣብ ገለ እዋናት እውን ቅድሚ እቲ ትግርኛ ስታይ ምግባሩ እቲኦም ኩሻውያን ወይ ዳመታውያን ንብሎም እውን ነዚ ቋንቋታት እዚ ይጥቀምሉ ከም ዝነበሩ እውን በቲ ኣስማት ናይቲአን ከተማታት፣ ናይ ዓድታት፣ ናይ ሩባታት፣ ናይ ኩርባታት ሎሚ እውን ክትሪኦ ትኽእል ኢኻ ማለት እዩ። ስለምንታይ ስቕ ኢሎም ሲ ናይ ኣገው ሽም ኣይህቡን እዮም። ሕጂ ኣገው ንሕና ጥራይ ምስ ኣምሓራ ኢና ነተሓሕዞ እሞኒ መሰረት ጥንታውያን ኣቦታትና ተዛረብቲ ናይዚ ቋንቋ ኩሻውያን ከም ምዃኖም ጥራይ ከቐምጦ ዝደሊ እሞኒ ከየንውሕ ይኣኽለኒ እዩ። I think ካልእ መዓልቲ ክመፅእ እየ። ኣባ ድርብ ሓወ፣ ገበል ዲኻ፣ ገበል ኣፍቂድካሉ ኢኻ ምሽ ሓቀይ? ብላክ ኣምብሬላን ገበልን እዮም ዘለዉ። ብላክ ኣምብሬላ እውን ወዲቑ እንዲ ንክልቲኦም ጌርካ ብድሕሪኡ ግን ናብ ርእይቶ ክንሓልፍ ኢና። ገበል ሕቶ ኣለካ ድዩ? ኢዱ ሓፍ ኣቢሉ ኣሎ ሳምታይምስ ክኸውን ይኽእል እዩ። ገበል ኣለኻ ዶ? ገበል ኣለኻ ዶ? ኦኬ፣ ገበል የለን ማለት እዩ። ብላክ ኣምብሬላ እንተሎ ይሓዛ። ብላክ ኣምብሬላ ኣለኻ ዶ? ብላክ ኣምብሬላ ኣለኻ ዲኻ? ኦኬ፣ እሞ ክልቲኦም የለውን። ኣባ ድርብ፣ I think ካብዚ ንላዕሊ ኣኽለካ እዩ፣ ንስኻ እውን ከተዕርፍ ካልእ መዓልቲ ተድልየና ኢኻ። እምበኣር ገዛ ሎምሳና ዝወዓለ ወይ ከዓ ዘምሰየ ማለት እዩ። ኣባ ድርብ ፊደል ይበሃል። I think ተሓጒስኩም ክትኮኑ ተስፋ ገብር። ንዕኡ መፋነዊ ዝኾነ ፌር ሃቦ ፕሊስ። ዕምባባ ሃቡለይ ንኣባ ድርብ፣ ሽዑ ናብ ርእይቶ ክንሓልፍ ማለት እዩ። ዕምባባ ሃቡለይ። Thank you ኣባ ድርብ። ናይቲ ዝበልኩኻ ከዓ ስደደለይ ኢኻ እቲ ቴሌፎን ወይ ገለ ብገለ ክረኽበካ ክእል ሓቲተካ ኦልሬዲ እቲ ፍላወር እቲ ፍሬንድ ማለት እየ። ቢንያም ካሕሳይ እያ ትብል ናተይ። ጠምታ ኢኻ ኣባ ድርብ ሓወይ። ብጣዕሚ እንዳመስገና ኢና። Thank you, thank you, thank you። እንቋዕ ፍረ ጻማኻ ከረኣየካ ኣባ ድርብ ሓወይ። ቴንክ ዩ ይኣክል ሓወይ። ኣለኻ ዲኻ ምውዳእ ክትብሎ ትኽእል ነገር እንተለካ ከዓ ናባኻ። ኣነ እውን ከመስግነኩም እየ ነቲ ኣብዚ ናይ ብሓቂ ድማኒ ዘምፃእኹሞ ሕቶታት ይኹን ናይ ብሓቂ ካብቲ ምናዳ በዓል ፅንዓት ዝሓተትኩሞ ሕቶታት ናይ ብሓቂ የቐንየለይ። ኩልኹም እቲኦም ዝሓተትኩሞ ሕቶታት ፅቡቃት ሕቶታት እየን ነረን። ብዝያዳ ሞር እውን ካብዚ ዝገለፅክዎ ኣብቲ ፅሑፍ ገሊፀዮ ስለ ዘለኹ ሞር ኣብኡ ክበርሃልኩም ተስፋ ገብር። ሞር ዋላ እውን ስእልታት ስለ ዝተጠቐምኩ እቲ ስእልታት እውን ንርእሲኡ መልሲ በካ እዩ። ስእልታት መልሲ ስለ ዝህበካ ረኣይዎ። ብሕጂ እውን ሓሙሽተ ክፋላት ኣለዋ ዝመፃ። ብሓንሳብ ስለ ዘለና ብዝተፈላለየ ምክንያታት እውን ክመፅእ እየ። ኣብ እቲ ዘለናዮ ኩነታት ከይረሳዕና ሞር ኣብኡ እንዳድሃብና ታሪክና ድማ ብግቡእ እንዳፈለጥና እቲ ዘለና ፀጋታት እንድሕር ብግቡእ ተጠቒምናሉ ናብ ፅቡቕ መገዲ እውን ክነምርሕ ኢና ዝብል እምነት እዩ ዘለኒ። እሞኒ ጥዕና ዘለዎ ሕብረተሰብ ንክንሃንፅ ድማ ሓላፍነት ናይ ኩላህና እዩ። ኣነ የቐንየለይ፣ ምስጋና ይወሰን የብሉን። ልዋም ለይቲ ንኩልኩም ሰሰናዩ፣ ኣብ ቀፃሊ የራኽበና። ቻው የሕዋት። ኦኬ፣ ቴንክ ዩ ኣባ ድርብ። ምናልባት እቲ ኣድረስ ናትካ ክሰዶ ትኽእል እንድሕር ኮንካ እውን ቅድሚ ምኻድካ ኢሜይል ወይ ከዓ ናትካ ዝኾነ ነገር እታ መፅሓፍ ክረኽብሉ ዝኽእሉ መንገዲ ሂብካዮም ክትከይድ ወይ ነቶም ኣድሚናት ዘለና ኣብዚ ሃበና እሞ ንሕና ክንሰደልካ ሎማዓንቲ ምሸት ብኡ ስለ ዘሎ ትርእስቲ ማለት እዩ። ኣባ ድርብ ሓወይ፣ ቴንክ ዩ፣ ብጣዕሚ እንዳመስገና ኢና። ቴንክ ዩ ኣባ ድርብ። እምበኣር ናብ ርእይቶ ክንሓልፍ ኢና። ሕራይ ይኣክል ሓወይ፣ ክሰደልኩም እየ፣ ክሰደልኩም እየ። ኣብዚ ፅባሕ ድሕር ፅባሕ ኣቢለ ስለምንታይ ካበየናይ ቦታ ክሰዶ ከም ዘለኒ ይዘራረብ ስለ ዘለኹ እሱ ምስ ቀንዓኒ ብዝያዳ ከብለኩም እየ። ሕጂ ክልተ ሰሙን ኣለኒ። ኦረዲ ሓንቲ እያ ሎም መዓልቲ ተሓቲማ ቅድሚ ሰለስተ መዓልቲ ተዋሂባትኒ ንዓኣ ሪኤ ከም ብፅቡቅ ስለ ዝሓተሙለይ ድማኒ ነቲ ተሪፉ ዘሎ ክሓትዎ ከም ዝኽእሉ እውን ሂበ ማለት እዩ። ሕጂ ተሓቲሙ ስጋብ ዝወፅእ ኣብዚ ክልተ ሰሙን 14 መዓልቲ ስለ ዝወስድ ብኸመይ ኣገባብ እየ ክዝርግሖ፣ ድሓን ኣነ እውን ኣድ ክገብረካ እየ፣ ኮንታክት ክንገብር ኢና። ከምኡ እውን ናይ ኢንተርነት ዌብሳይት ኣለዉ። ኣማዞን ድየ ወይ ባዕላቶም እቲኦም ቤት ማሕተም ዝሓተሙ እውን ከምኡ ስለ ዝገብሩ ኩሉ ኣናፃፂረ ክምለሰኩም ስለ ዝኾንኩ ንፁር ዝኾነ ሓበሬታ ምእንቲ ክኾነልኩም እዚ ሰለስተ ኣርባዕተ መዓልቲ ድሓን ዕድል ሃቡኒ። እቲ ሰዲድካለይ ዘለኻ እቲ ናይ ምሕዝነት ሓንሳብ ኣለና እሞኒ የቐንየለይ። ልዋም ለይቲ ኣሕዋት፣ ኣብ ቀፃሊ ክንራኸብ ኢና። ቴንክ ዩ፣ ቴንክ ዩ ኣባ ድርብ ሓወይ፣ ቴንክ ዩ፣ ቴንክ ዩ፣ ብጣዕሚ እናመስገናና። እምበኣር ገዛ ተብሪጋ ዘለኹም እምበኣር ከምዛ ዝፀናሕናያ ብምክብባር ኩላህና እቲ ዝደለናዮ መልእኽቲ ከነመሓላልፍ ይምሕፀነኩም። ኣብዚ ዝፀንሐ ናይ ኣባ ድርብ ማለት እዩ፣ ርእይቶ ዘለኩም፣ ተወሳኺ ሓሳብ ዘለኩም፣ ዝጎደለ ነገር ኣሎ ትብልዎ ወይ ድማ ዘይተሰማምዕሉ ነገራት ኣብኡ ርእይቶታት ክትህቡ ትኽእሉ ኢኹም። ክቡራት ኣሕዋተይ፣ ናባኹም ክገድፋ እየ። ከማይ ኣለቡ ገበል ኣይ ቲንክ የለዉ መስለኒ። ብላክ ኣምብሬላ ፀዊዐካ ኣጋጣሚ ከዓ ዕድል ኣይገበርካን ኣይሰማዕኻንን። ጋሻ ስለ ዝነበረ ክኸይድ ስለ ዝደለየ መወዳእታ ረኪብካዮ ማለት እዩ። ማዕለሽ ሬድ ሂበ ውሪደካ፣ ናባኻ ክህበካ ዕድል እንድሕር ሃሊካ ኮይኑ ሕጂ ትብሎ ነገር ማለት እዩ። ብላክ ኣምብሬላ ናባኻ። ትሮፖ፣ ጥንቁቕ ኣፀሓሕፋ፣ ንክብርታት ኤሪትራ ብ60 ፐርሰንት ኣልዒሉ 40 ፐርሰንት ክብርታትና ዝግህስ ታሪክ እዩ። ብምሉእ እኳ ኣየንበብክዎን፣ ከንብቦ እየ። እቲ ናይ ጉዲት ንኣክሱም ከተንድድ ከላ ናይ ኣክሱም ናይቲ ግዜ እቲ ንጉስ ናብ ኣሌክሳንድሪያ ዝሰደዶ ንግስቲ ቢን ኣልሓምውያ ትበሃል ሰበይቲ ከም ተላዕለት እሞ ነቲ ዓዲ ከም ዘዕነወቶ፣ ቤተ ክርስቲያናት ከም ዘሕረረት፣ ንብዙሓት ከዓ ናብ ግልያነት ከም ዘውደቐት ኢሎም እዮም ጠሪዖም። እዚ ቢን ኣልሓምውያ ዝብል ስም ግን ኣብቲ ከባቢ ካብ ዘለዉ ህዝብታት ኣይዝውተርን። እዚ ብዙሓት ናብ ግልያነት ምውዳቖም ከዓ እቲ ንሓበሻዊ ጽውጽዋይ ሓቂ እኳ እንተኮይኑስ እቲ መሰክሕ ጉዲት ጸግዒ ረኺባ ናይ ገለ ነገድ ንግስቲ ኮይና ከይትኸውን። እዚኣቶም ከዓ ኣብቲ ባሕራዊ ገማግም ዝዓዶም ደኣ እምበር ደቂ ዓዲ እንተዝኾኑስ ገላዩ ኣይመድለይዎምን። ገማግም ባሕሪ ኣብቲ ግዜ እቲ ኣብ ትሕቲ እተን ከም ዓረባዊ ናይ ዘበድ ንግስነት ወይ ልዑልነት ቆይመን ዝነበራ ደሴታት ዳህላክ ነበራ። ሓደ ምሁር ወዲ ሓበሻ ከም ዝሓበረኒ፣ ናብዚ ነጥቢ እዚ ጸኒሕና ክንምለስ ኢና። ሕጂ ግን ሓይሊ ኣገው ኣብ ዝተንስኣሉ ግዜ ትግራይ ብሓንቲ ጓል ኣንስተይቲ ከም ዝተሃወኸት፣ ንሳ ካበይ ከም ዝመጸት እኳ እንተዘይፈልጡ፣ ብወገን ዛጉኡ እውን እርናበ ንምንጋስ ሓይልኻ ምድልዳል ግድነት ከም ዝነበረ እንተጠቐስና እኹል እዩ ይብል። እዛ ጉዲት ንምንታይ ንኣክሱም የሕሪራ ኣብ ንፍትሽ፣ ኣክሱም ንክርስትና ኣብ ተቐበለትሉ ነቶም ናይ ቀደም ኣይሁዳዊ ሃይማኖቶም ኣብ ዝኣምኑ በትራ ኣልዒላ ኣብ ትቕጥቅጠሉ ግዜ ብዙሓት መሬት ተሓዲጎም ፈሊሶም ካብ መሬቶም ተቦንቂሮም ኣብ ትግራይ ካይላ ይበሃሉ፣ ዓደምሓራ ሞረቴ፣ ኣብ ኣና ፈላሻ ንብሎም፣ ኣብ ዓለም እውን ብፈላሻ ይፍለጡ ማለት እዩ። እዞም መብዛሕትኦም ካብዚ ዝሃደሙ ናብ ኤርትራ እዮም። ኤርትራ ባሕራዊ ኣፍደገ ስለ ዝነበረት፣ እቲ ዴሞክራሲያዊ ምጥርናፍ ኣብ መንጎ ካልኦት ኣቐዲሞም ዝመፁ ዕቑባ ይረኽቡ ስለ ዝነበሩ፣ መብዛሕትኦም ሎሚ ካብ ኣደምሓራ ዝመፁ፣ ከም መጀመርታ ሎጎ፣ ደሓር ጭዋ፣ ኣቐዲሞም ግን ቅድሚ ሎጎን ጭዋን ዝመፁ ካብቲ ከባቢ እቲ ብግዜ መንግስታዊ ሓበሻ ናይ ወተሃደራዊ መንገድ ከረጋግፁ፣ ማለት ከም ወተሃደር ዝመፁ ካብቲ ከባቢ እቲ እውን ኣሕዋቶም ከም ዝነበሩ ይገልጽ። ኣብ ኮንቶ ሮሲኒ ናይ ኢትዮጵያ ታሪክ ነዚ ተወኪሱ ድዩ እቲ ሰብኣይ፣ እንታይ እዩ? ኣብዚ እንታይ ኢና ንርኢ? ናይ ታሪክ ምዕምጻጽ፣ ናይ ትግራይ ዝተገብረ ጌጋታት ኣብ ታሪክ ምጽባቕ፣ ምሽፋን። ስጋብ ሕጂ ብኤርትራዊ ወገን ዝተጻሕፈ፣ ብኣና ወገን ዝተጻሕፈ ኣረኣእያ የለን። ብዙሕ ነገራት ኣብዚ ኣጋ መጨረሽታ እዛ መጽሓፍ እዚኣ ኣብታ ኣብ ብላክ ኣምብሬላ ካብ ፈርስት ፔጅ ጀሚረ ዝመጽእ ዘሎ ሰሙን ክትቀዓልኩም እዩ። እዚ ምጭብርባር እዚ ምናልባት እዚኣ ኣንቢብኩም ብኻልእ ኣገባብ፣ ካልእ ጽሑፋት ብኻልእ ኣገባብ ክትርእይዎ ኢኹም። ጢልያን እዛ መጽሓፍ እዚኣ ኢሳያስ ከሊእዋ እዩ። ኣባ ይስሐቅ ካብ ኣልበርቶ ሌራ ብግዜ መንግስቲ ጢልያን፣ መበቆል ህዝቢ ኤርትራ ክፍትሽ መን እዮም እቶም ደቀባት፣ ካበይ ካበይ መንጭኦም ዝጸሓፎ እዩ። ኣብ ውሽጢ ኢትዮጵያን ኤርትራን ኣብ ከማኻ ኣብ ቤተ ክርስቲያን እንዳኣተወ ዝፈተሾ እዩ። ኣብዚ ብዙሕ ዝጋጨው ነጥብታት ኣሎ። እዚ ኸዓ ክብርታት፣ ታሪክን ኤርትራ ዝግህስ እዩ። ብኻልኦት ዝጸሓፍ ዘሎ ምስዚ ከተወዳድሮ ከለኻ። ስለዚ ተኸታተሉ። ካብ ኔክስት ዊክ ጀሚረ ሰለስተ ፔጅ ካብ መጀመርታ ጀሚረ መዓልታዊ ከውፅኣልኩም እየ። እንዳንበብኩም ሽዑ ኣብዚ ገዛ እዚ መሊስና ብዛዕባ እዚ ጉዳይ እዚ ንካትዓሉ። ሕጂ ሓደ ከንብበልኩም፣ ናይ ህዝቢ ለጎጭዋ ኣብዚ ዝተጻሕፈን ሓውና ዝብሎ ኣረ ሓወይ። ባህል ታሕቲ ካልእ መዓልቲ ንስኻ ፕሮግራም ትሕዝ ትኽእል ኢኻ። ሕጂ ግን ኣብዛ ዘላ ጉዳይ ዝሓሸ መስለኒ። ፓፒ፣ ከምኡ እዩ ዝኸውን ዘሎ። ኦኬ፣ ኣለቡ የለን። ገበል ኣለኻ ዶ? ገበል ኣለዉ ዶ? ገበል የለን። ኦኬ፣ ባራ ዝሃረይ ዳስካ ዓሚራትልካ እያ ሎማዓንቲ ዘላ። ናባኻ ብራዘር። ቀጥስከ። ከም ጨጭነ ዝበልዓ ኣንስቲ መብዛሕትኹም ኣብዚ ዘለኹም ማለት እዩ። ናይ ብሓቂ ኣባ ድርባ ሓወይ ኣነ ከመስግነካ ደሊ ማለት እዩ። ነዚ ታሪኽ ናይ ኣቦታት ኣልዒልካ ምፅሓፍካ መፅሓፍ ናይ ብሓቂ ድምስገን እዩ። በቲ ዝሓለፍካዮ ሽግራት ወዲ 8 ዓመት ኣብ ጀርመን ገለ ማለት እዩ ዝሰማዕናዮ ተኮይኑ ማለት እዩ። ኣነ ካብ መጀመርታ ኣይተኸታተልኩን፣ ግን ካብቲ ዝመፀ ርእይቶ ማለት ዝሰማዕኩዎ ተኮይኑ ናይ ብሓቂ ካብዚ ንላዕሊ ክትቅፅል እየ ተስፋ ደለኒ ማለት እዩ። ኣጆኻ ኸዓ ኣብ ጎንኻ ኣለና ማለት እዩ። በታ እታ መፅሓፍ ከዓ ናባና መዓስ ከም ትዝርጋሕ ግብያ ኣለና። ርእይቶ ክነቐምጥ ማለት እዩ። ኣብታ መፅሓፍ ርእይቶና ወላ ክነቐምጥ ማለት እዩ። ኣነ ሓንቲ ርእይቶ ኣለዋኒ ማለት እዩ። ስጋ ሕጂ ኣብዛ ክንፀር ዘለዎ ነገር ኣሎ። ንሕና እቲ መሰረት ናይቲ ተፈጥሮ ወይ ናይ ምድሪ ዓለም ኣብዚ ገማግም ናትና እዩ ማለት እዩ። ኣብዚ ምድረ ናይ ኣብዚ ኤርትራን ኢትዮጵያ ዝበሃል ዘሎ ኣብኡ እዩ እቲ ተፈጥሮ ዝበሃል። ወላ ስጋ ሕጂ እቲ ተረኺቡ ዘሎ ብሳይንስ ይኹን ወላ ተረጋገፅዎ ነገር ማለት እዩ። ንሕና ከይድና እምበር ኣይመፃናን ማለት እዩ። ንኸይድ እምበር ከይድና ንመፅእ እምበር ምሻሎ ካብዚ ንሕና ግዒዝና ናብዚ ኣይመፃናን። ኣብኡ ኢና ነርና። ከይድና ጥራይ ናትና ጨንፈር እዮም ከይዶም እምበር ጠጠው ዝበልናሉ ወይ ከምዚ ድመፃናሉ ናብዚ ቦታ ኣይኮነን። መፈጠርና ኣብዚ እዩ። ኣነ ኣብኡ ኣይካታዕን ዘለኹ። ኣብቲ መፅሓፍ ካብኡ እንተ ደኣ ሕጂ እዚ ቅዱሳዊ እዩ ዝኸይድ። ምክንያቱ ኩሸቲክ ሰመቲክ ኢልካ ክትፈልዮ ትኽእል ኢኻ። ብሳይንስ ካልእ ኩሸቲክ ሰመቲክ ካብ ዝተፈላለየ ኣብዚኣ ሕጂ ክትበርህ ዘለዋ ይስምዓኒ። ኣብታ ናይ ኩሸቲክን ሰመቲክን ሲ ቁርብተይ ክተብርሃ ኣብታ መፅሓፍ ማለት እዩ ከንብባ ማለት ጥዑይ ገይረ ተብሪኻያ ብልቢ ኣነ ደስ ብለኒ። እታ ናይ ኩሸቲክን ሰመቲን ተትጂ ከም ተዓዲምካ መፂኻ ተብሪኻያስ ማራ ገላፂት ኮይና ትስምዓኒ። ምክንያቱ እተሓናፈጠ ታሪክ እዩ ዘሎ ኣብዚ። ወላ ልዕሊ ዝኸይድ ታሪክ እዩ። 3000 ከምዚ ኣጎዳዳሊ ኢና ጌርና ያልና። 3000 ኣጎዳዳሊ ኣመላላእ ዘይኮነስ ኣጎዳዳሊ 3000 ልዕሊ ዝኸይድ ታሪክ እዩ ዘለና። ግን ኣጆኻ ክብለካ ደሊ። እታ መፅሓፍ መዓስ ከም ትዝርጋሕ መፂኻ ሓበሬታ ክትበና ኣብዚ ገዛ ማለት እዩ። ኣብ ዝኾነ ኣብ ዝተፈላለየ እታ ናይ ፌስቡክ ፔጅ ከዓ ኣብ ተፅሕፈልና ኣድ ጌርና ገለ ምሓተትና ማለት እዩ። ክብለካ ደሊ ኣጆኻ ከዓ። ማይክ ናባኹም፣ ሶሪ። ኦኬ፣ ቴንክ ዩ ባራ ዛህራይ። ፅንዓት ሃገር፣ ፅንዓት ሃገር ኣለኻ ዶ? ኦኬ፣ ናባኻ። ኣለኹ። ዋ፣ እቲ ብሕልፊ እቶም ናይ ቅድሚ ሕጂ ብተገዳስነት ናይ ታሪኽ ዝከታተሉ ሰባት እሞ ቅድሚ ሕጂ ኣጥርዮሞ ዝነበሩ ሓበሬታታት ኣይስማዕን ኣሎ? ኣይስማዕን ድዩ? እስቲ እንደገና ግበሩለይ። ባዶ ባዶ ገብረለይ ኣሎ። ኦኬ፣ ኦኬ። ታንክ ዩ። እቲ ቅድሚ ሕጂ ዝነበረ ሓበሬታ እንደገና ሓድሽ ነገር ክመጽእ ከሎ ኣሸጋሪ እዩ ንኽትርድኦ። ብዙሕ ሕቶታት እውን የልዕል እዩ። ብዝኾነ ግን እዚ ኣባደርብ ዝብሎ ዘሎ ካብ ነዊሕ ዓመታት፣ ብዓሰርተታት ኣሽሓት ዓመታት ኣቐዲሙ ዝነበረ ኩነታት እዩ ዝጠቅስ። ኣብኡ እውን ከምቲ ዝበሎ ገለ ካብ 30 ክሳብ 40 ገጽ ዝኸውን ኣብኡ ጽሒፉ ከም ዘሎ እውን ጌጋ ክልኣለይ እምበር ጠቒሱ ኣሎ ማለት እዩ። እቲ ኩሉ ጉዕዞ ዝኸይድ ዘሎ እዚ ሴሚቲክ ወይ ከዓ ናይ ሴማውያን ዝበሃል፣ ብፍላይ እውን ብቋንቁኡ ግእዝ፣ ካብ ግእዝ እውን እንደገና ትግሬ፣ ትግርኛ፣ ኣምሓርኛ ዝብል፣ እዚ ጌጋ እዩ። ኦሪጅን ናይዚ ኣብ ዘለዎ ቦትኡ እዩ። ስለዚ ናይ ሴሚቲክ ዘይኮነስ ናይ ኩሽ እዩ ዝብል ዘሎ ኮይኑ እዩ ኣነ ዝርድኣኒ ዘሎ ማለት እዩ። እዚ እቲ ምስ ዝነበረ ተረድኦታት ዝጋጮ ዘሎ። እቲ ናይ ቅድም እውን ልክዕ ኮይኑ ኣይኮነን። ኣነ ዝከረኒ ኣብ ቤት ትምህርቲ ኣብ ኢትዮጵያ ማለት እዩ። 101 ሂስትሪ ክትወስድ ከለኻ ስለምንታይ እዩ ታሪኽ ናይ ኢትዮጵያ ሲ ፕሮባብሊ፣ ፐርሃፕስ፣ ሜይቢ እንዳበለ ጥራሕ ዝኸይድ? ስለምንታይ ብልክዕ ዘይጽሓፍ ኢለ ሓደ መምህር ዝነበረ ክሓቶ ይዝከረኒ። እሱ ኸዓ ርግጽ ዝኾነ ነገር ስለ ዘየሎ እዩ ኢሉ ክምልሰለይ እውን ይዝከረኒ ማለት እዩ። ስለዚ ኩሉ ግዜ ምስቶም ገዛእቲ ደርብታት ዝሰማማዕ፣ ምስኦም እዩ እቲ ጉዳይ ዝተሓሓዝ። ንኣብነት እዚ ናይ ዛጉዌ ቀይሩ ሰሎሙናዊ መስመር ዝብል፣ ናይ ሰሎሙናዊ መስመር ቅድሚኡ ተጠቒሱ ኣይፈልጥን እዩ። ደሓር እዩ ይኹን ኣምላኽ ክመጽእ ከሎ ንሕና እኮ ናይ ሰሎሙን ዘርኢ ኣለና፣ መስመርና ከምኡ እዩ። ናይ ይሁድ ከኣ ሞኣ ኣንበሳ ዘእምነገደ ይሁዳ። ስለዚ ንሕና ብእግዚኣብሔር ዝተመረቕና ኢና። ወላ እውን ነቲ ኣምና ተክለ ሃይማኖት ዝብሎ ነበረ ባደርብ ዝማጎት ዝነበረ፣ ንስኻትኩም ስልጣን ሰሪቅኩም ግብኦ ነቲ ሰሎሙናዊ መስመር ኢሉ ዝተማጎተ ሰብኣይ ዝነበረሉ ግዜ እዩ። ስለዚ እዚ ምስኡ ዝተዛመደ እዩ። እሞ ሕጂ እዚ ኩሉ ስልጣኔ ዘምጽኡ ታሪኽ ከምዚ ኢሉ መጺኡ፣ ካብ ስግር ባሕሪ እዩ መጺኡ ዝብል ዘሎ፣ ቨሪ ቻለንጂንግ እዩ። ግን ከኣ ምናልባት ኣባ ደርብ እንተ ደኣ ኣሎ ኮይኑ ርእይዎ ክኸውን ይኽእል እዩ። ሓደ ጥልያናዊ ፕሮፌሰር ኣሎ፣ ሪሰርች በዚ ኣከባቢ ናይ ጥቓ ኣቑርደት ከምኡውን ክሳብ ከሰላ ከይዱ ዝገበሮ ናይ ኣርኪኦሎጂ መጽናዕትታት ኣሎ። ስለዚ እቲ ናይ ሰባት ስልጣኔ፣ ስልጣኔ ማለት ኣብ ሓደ ኮፍ ኢልካ ከብቲ ምርባሕ፣ ጉስነት ማለት እዩ። ወይ እውን ሓሪስካ ክትበልዕ ምኽኣል ዝብል መጽናዕቲ ዝገበረ ኣብኡታት ዝነበሩ ህዝቢ ይገብሩ ከም ዝነበሩ ይጠቅስ እዩ። እዚ ሚእትታት ቅድሚ ልደተ ክርስቶስ እዩ ማለት እዩ። ካብኡ ደይቡ እውን ኣብ ከበሳ ክሳብ እውን ዝጣፍ ዝበሃል ዝብላዕ ምዃኑ ዝረኸቡ ኣብ ቁሸት ዝበሃል ቦታ መጽናዕቲ ተገይሩ ዝተረኽበሉ ኣብኡ ስልጣኔ ከም ዝነበረ ዝገልጹ እውን ኣለዉ ማለት እዩ፣ ቅድሚ ናይ ኣኽሱም ንግስነት። ስለዚ እንታይ ዘመልክት ዘሎ፣ እታ ሓንቲ ሕቶ፣ ዓባይ ሕቶ ሕጂ ትመጽእ ዘላ፣ እዚ ናይ ኣኽሱም ታሪኽ እሞ ናይ ሓበሻ፣ ሓበሻ ኸኣ ካብ ስግር ባሕሪ ዝመጹ እዩ ተባሂሉ ተፈጢሩ ዘሎ ጌጋ እዩ። እቲ ንግስነት፣ እቲ ምምሕዳር ዝተገብረ ካብ ባዕሉ፣ ካብቲ ከባቢና ዝኣሉ እምበር፣ ካብ ደገ ዝመጸ ኣይኮነን እዩ እቲ ኣርጊመንት ዝመጽእ ዘሎ ማለት እዩ። ቀሊል ክትዕ ኣይኮነን። ምኽንያቱ ነቲ ቅድሚ ሕጂ ዝተሓበርናዮ ወይ ከዓ ዝተምሃርናዮ ርእሱ ናብ መሬት ተኺልዎ ኣሎ ማለት እዩ። ኣፕሳይድ ዳውን ገይሩ ገልቢጥዎ ኣሎ ማለት እዩ። ስለዚ እዚ ከዓ ብዙሕ ነገር ክትፍትሽ ከም ዘለካ፣ ክተጽንዕ ከም ዘለካ እውን ይረአ ማለት እዩ። ካልእ ሳባ ናትና እዮም ኢሎም ዝማጎትዎ የመናውያን ኣለዉ፣ ኣለና ይብሉ። ኩሉ እቲ ነገር ከይዱ። ሕጂ እዚ እንታይ እዩ? ኣክሱማዊ ንግስነት ናብኡ ዝሰረሉ፣ ንገለ ዓመረሉ፣ ኣብኡ ዝነበሩ ክርስትያን ተወፂዖም ተባሂሉ፣ ምስ ናይ ሮማ መራሕቲ ተሰማሚዖም ንኽሕግዙ ኢሎም ዝኸዱ ናይ ኣክሱም ነገስታት ከም ዝነበሩ እውን ኣብ ታሪክ ይግለጽ እዩ ማለት እዩ። ስለዚ እዩ ገሊኦም እንታይ እዮም ዝብልዎ፣ ካብ ስግር ባሕሪ መፂኦም መንግስቲ ኣቑሞም ኣክሱም፣ እንደገና ካብቲ ዝመፁሉ ዓዲ ተመሊሶም ገዚኦሞ ዝብሉ እውን ኣለዉ ማለት እዩ። ስለዚ እዚ ኩሉ ኣብ ግምት ወሲድካ ምስዚ ሕጂ ዝበሃል ዘሎ ርእይቶታት ኣጽኒዕኻ ሓድሽ ኩነታት ናይ ምፍጣር እዩ። እንተዘይኮነ ግን ከምቲ ዓንተወይ ዝበሎ ብሃይማኖት ተጸጊዕኻ ብዙሕ ነገር እዩ ዝበሃል። ምስ ሰሎሞናዊ ዘርኢ ዘኺደና እንታይ እዩ? ቁሩብ ተገራጫዊ ከመን ኣሎ። ክርስትያን ኮንካስ ምስ ይሁድ ዝምድና ክትገብር ኢልካ ምፍታን ዝተገብረ ኮይኑ እዩ ዝረኣየኒ ንዓይ። እንደገና ከዓ ኩሉ ስግር ባሕሪ ዘዝመፀ ንዓና ብሃይማኖት ድዩ ብገለ ይሰብከና እሞ፣ እቲ ዝሰበኸና ከዓ ከም ፈጣሪናን ከም ናቱን ኮይንና ክንቀርበሉ እንኽእል ኩነታት ብዙሕ እዩ ዝረአ። ኣነ ሕጂ ኣብ ዑስማን ሳልሕ ሳበ ዝፀሓፍክዎ ትገረመኒ ነገር፣ ካብዞም ቤታ ስገደ ዝበሃሉ ናይ ሳሕል ዘለዉ ካብ ቁረሽ ይመወለዶም ዝብል ርእየ ኣለኹ ብሓደ ጽሑፍ። እዚ እንታይ ማለት እዩ? ምስልምና ክሰብኽ ኢሉ ካብ ቁረሽ እየ ዝብል ሰብኣይ መጺኡ ስለ ዝሰበኾም ብኡ ምኽንያት ክኸውን ይኽእል እዩ ዝብል ኣብ ገለ ኮመንት እውን ርእየ ኣለኹ ማለት እዩ። ስለዚ ብጣዕሚ በዳሂ ዝኾነ ናይ ታሪኽ ካበይ እዩ እቲ ኩነታት ዝብል ስለ ዝኾነ ንኹሉ እውን ዓይኒ ክኸፍት ተስፋ ይገብር። ብዝያዳ ከዓ ምስ ተነበ፣ ብፍላይ ብተኸታታሊ እውን እቲ መፅሓፍ ኣቕሪበ ይብል ስለ ዘሎ ሓጋዚ ክኸውን ይኽእል እዩ ንኹሉ ንምርዳእ። ነዚ ሕጂ ዘለናዮ ኸ ብኸመይ ይሕግዘና ንዝብል፣ መቸም ኣብ ሓንጎልካ እንተቐሚጥካዮ ሓደ ወላ ጌጋ ኹን ኣብ ናትካ ፐርሰፕሽን እቲኻ እንተ ደኣ ኣቐሚጥካዮ እሞ ናተይ ኢልካ እንተ ኣሚንካ ናትካ እዩ ክኸውን ማለት እዩ። ስለዚ ሕጂ ንሕና በዚ ዘለና ኣተሓሳስባ ኣብ ኤርትራ ዘለና ዝተፈላለየ ኣተሓሳስባ ሒዝና ስለ ዘለና ምናልባት እዚ ግቡእ እንተ ደኣ ተራዳድናሉ እቲ ዘሎ ኣተሓሳስባትና ብግቡእ ኢና ኣብ ዝያዳ ሓድነት ዘለዎ ከምፅኣና ይኽእል ይኸውን ዝብል ኣለኒ። ግን እቲ ዘሎ መፅሓፍ ተነቢቡ ምስ ረኣየ ዝረአ ጉዳይ እዩ። ብዙሕ ከካትዕ እዩ፣ ብዙሕ ከዛርብ እዩ፣ ብዙሕ እውን ከቋይቆ ይሓይሽ። ብዙሕ ዘሰሓሕብ ኣሎ። እቲ ኣብነታት ዝህቦ ዝነበረ እውን ክሰምዖ ኣምስየ ብዙሕ ኣካታዒ ዝኾነ ነገራት ክርከብ እዩ ማለት እዩ። እሞ እዚኣ እታ ናተይ ሓሳብ። Thank you very much። ማይክሮፎን ነፃ። እሞ ማይክሮፎን ናባይ ኣምስለኒ ባራ ቅድመካ። ኦኬ፣ thank you, thank you, thank you, thank you። ኣቡ ድሪብ፣ ብሓፈሽኡ እቲ ኩሉ ዝበልካዮ ኩሉ ሓሪፍ እንድዩ፣ ፅቡቕ እንድዩ። ኣነ መጀመርያ ንዓኻ ከመስግነካ ይፈቱ፣ ምክንያቱ you have got እቲ ንስኻ ክትገብሮ ትደሊ ነገር ስለ ዝበፃሕካ ልዕሊ ኩሉ ከዓኒ ነቲ ታሪክ ባዕልኻ ከነፅሮ እየ ወይ ከዓ ከብሎ እየ ኢልካ ምሕሳብካ እዚ ዓወት እዩ። ቀፂልካ ከዓኒ እቲ ክብሎ ዝደለኹ ነገር እንታይ እዩ? ከም ሰባት መጠን ዝተፈላለየ ናትና ናብራሲ ኩሉ ተዘናጢሉ እዩ። ብታሪክ ድዩ፣ ብህይወት ድዩ፣ ብገለ ድዩ፣ ኩሉ ንሕናሲ ድዋዕ ዋዕ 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 ኢልና ኢና። ስለዚ ናብ ሓደ መድረክ ንክመፅእ እውን ዋላ እውን ንሓደ ኤርትራዊ እንድሕር ደኣ ሓቲትካዮሲ እዚኣን እዚኣን እያ፣ እዚኣ ናተይ ሂስትሪ ወይ ከዓ እዚኣን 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 እያ ናተይ ታሪክ ወይ እዚኣን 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 እያ ናተይ መነባብሮ ኢሉ ክገልፀልካ ዝኽእልሲ ውሑድ ኤርትራዊ ክኸውን ይኽእል ወይ ከዓ ጨሪሱ የለን ማለት እዩ። ስለዚ እቲ እቲ ነገራትና ኩሉ ዝተወሳሰበ ስለ ዝኾነስ ናብ ሓደ ኣንጎሎ ከብፅሖ እየ ምባል እዚ ዓብዪ ምስጋና ዝግብኦ ነገር እዩ። ቀፂሉ እቲ ካብቲ ክብሎ ዝደለኹ ነገር ንሕና ብዙሕ ብዝተፈላለየ ስለ ንፈልጦ ሲ እቲ ነገር ጥርኑፍ ስለ ዘይኮነ ከምዚ ጌርካ ናብ ሓደ መፅሓፍ ከተብፅሖ እሞ ከዓኒ ኣብቲ መፅሓፍ በፂሑ ከዓኒ ኩላትና ተረዲኡና ናብቲ ከይድ ወይ ከዓኒ ናትና መንነት ንክንገልፅ ምብፃሕና እቲ ናተይ ትምኒት እዩ ማለት እዩ። ብሓፈሽኡ ኩሉ ክትሪኦ ከለኻ ግን ከምዚ ኢሉ እቲ ሰብ ተጠርኒፉ እቲ ናትካ ህይወት ጠርኒፍካ ካብቲ ዝንጥልጥል ዝበለ ህይወት ከምዚ ጌርካ ምብፃሕካ as anthropologist ናይ ብሓቂ you should have to be proud of yourself anyway, and we are proud of you anyway. ልዕሊ ኩሉ ከዓኒ እታ ሃገር ከምዚ ኢላ ድዋዕዋዕ ኢላ እሞ እቲ ታሪኽና መን ምዃኑ ጠርኒፉ ከፍልጠና ምፍታንካ ከዓኒ I appreciate every single effort. ቀፂሉ እውን ንኩሉ ነቶም ካልኦት ሰባት ከምኡ ክገብሩ ዝኽእሉ ወይ ከዓኒ ኣብኡ ዘለዉ ሰባት ከማኒ ንክገብሩ የደፋፍኦም ማለት እዩ። ብካልእ ወገን እንድሕር ደኣ ኣሎ ኮይኑ ብዙሕ ነገር ንፈልጥ ኢና ግን ጥርኑፍ ኣይኮናን። ስለዚ ብዝተኻእለ መጠን እንድሕር ደኣ ዕድላት ተረኺቡ እውን ተጠራኒፉ እንድሕር ደኣ ናብ ሓደ መንገዲ ክንከይድ ንኽእል ማለት እዩ። ንሓብረሉን ንሕና ክነድምዓሉ ንኽእልን ጠባያት ስለ ዝኸውን ንኹላትና ጠቓሚ ኢለ ይግምት። ብኻልእ ወገን ከዓኒ ነቲ ዝኸውንን ዘይከውንን ታሪኽ ዘዕልል ሰብ እውን ጽፉፍ ዝኾነ መንጸፍ ይኸውን ማለት እዩ። ስለዚ thank you for your effort and thank you for your, I appreciate everything what you do. Anyway, ናይ ብሓቂ የኽብር እቲ ዝገበርካዮ ነገር ማለት እዩ። ማይክ ፍሪ፣ እዚኣ ናተይ ሓሳብ ነይራ። ኦኬ፣ ታንክ ዩ። ጸረ መጀመርያ ክብረት ይሃብካ ኣባ ዝርብ። እቲ ካብ ዘይምዝራብ ምዝራብ ዝበለጸ እዩ። ካብ ዘይምጽሓፍ ምጽሓፍ ዝበለጸ እዩ። ኣነ እቲ ናይ ዶክተራል ቆቡዐይ ኣልዕል ኣቢለ እንኳዕ ኣብዚ በጻሕካ ክብለካ ንዓይ ክብረት ኮይኑ ይስምዓኒ። እቲ ኩሉ ዘሊ ሕጂ ግን ኣብቲ ናትካ ትዕዝብቶ፣ ኣብቲ ናትካ መጽናዕቲ ዝገበርካዮ ንኡስ ወደይ እንኳዕ ኣብዚ በጻሕካ። ሕጂ ግን ንሕና ከም ኤርትራውያን መጠን ክንሓስቦ ዘለና መበቆል ናይ ኤርትራ፣ ታሪኽ ናይ ኤርትራ ምትንታን ኣይኮነን። ተቓሊስና ሃገር ኤርትራ ነጻ ወጺኣ ኣላ። እታ ነጻ ዝወጸት ሃገር፣ እታ ንኤርትራ ዝተቓለስናላ ጥልያን ዝፈጠረ እዩ። ንኣፍሪቃ ኸኣ ብምሉኡ ወጻእተኛ ገዛእቲ ዝፈጥርዋ ደኣ እምበር፣ እታ ዘይተገዝአት ሃገር ናይ ኣምሓራ ኣከባቢ ዘይኮይኑ፣ ብሰሜን ኤርትራ ጥልያን ገዚእዋ፣ ብጅቡቲ ፈረንሳ ገዚእዋ፣ ብሶማልያ ጥልያንን ፈረንሳን እንግሊዝን ገዚኦማ። እታ ዝተረፈት እያ ኢትዮጵያ ተባሂላ። ኢትዮጵያ ቀደም ኣይነበረት። ኢትዮጵያ ክትፍጠር ከላ ኤርትራ እያ ተፈጢራ። ዝኸበርካ ሓወይ ኣባ ድርብ፣ I am very proud of you. ንሕና ሕጂ ክንዛረብ ከለና ናይ ኤርትራ ታሪኽ ክንብል ከለና፣ እታ ጥልያን ከምቲ ንምሉእ ኣፍሪቃ መቓቒሉ ዝገዝኣ፣ ኤርትራ ትበሃል ሃገር ኣላትና፣ ፈቲና ጸሊና። እቲ ኩነታት ኣብ ሃገር ኤርትራ ዘሎ እንታይ እዩ? ንዕኡ ሽግር ንምፍታሕ እንታይ ስጉምቲ ክንወስድ ኣለና? ንመዓዓድ ብዛዕባኡ ዘይንዛረብ። ከበሳ ዘሎ ትግራይ፣ ትግራይ ዝምድና ኣለዎም። ታሪኽ ናይ ኢትዮጵያን እንታይ ገዲሹና? ፈቲና ጸሊና ኤርትራ ትበሃል ኣላ። እቲ ሽግር ናይ ህዝቢ ኤርትራ ኣለሊና ንዕኡ ፍታሕ ምግባር ንሱ ዶ ኣይኮነን ቀዳማይ ጻዕርና? ኣይትሓዘለይ ክቡር ሓወይ ኣባድርብ፣ ክብረት ሃብካ። እዚ ተባዕ ስጉምቲ ዝወሰድካዮ፣ I promise you፣ ብዝኾነ ይኹን መጠን ንስኻ ኣብቲ ናተይ ሞያ ክትሕግዘኒ ትኽእል ኢኻ። ኣነ ኸዓ ኣብቲ ናትካ ሞያ ክሕግዘካ ክእል እየ። ኣጋጣሚ ኣብ ሽወደን ኣብ ስቶክሆልም ስለ ዝሓበርካንሲ ካብኡ ዝዓቢ ክሳዕ ሎሚ ዘይተራኸብና ይሕዝነኒ እዩ። ኣጆኻ። ኣነ ሽመይ ወልዱ ዮሃንስ። ንዓኻ ኣብ ዝኾነ ይኹን እዋን ኣብ ገዛይ መጺኻ ኣብ ገዛኻ መጺኤ ክንዕልል ንኽእል ኢና። የቐንየለይ ማይክ። ኣብ መንጎ ኣብ ካልእ እንዳኣተኹ ሓሊፉኒ እቲ ጋሻና። ብዙሕ ሕቶታት ነይሩኒ፣ ግን ኣጋጣሚ ኣብ ኣነ ዝኸደሉ እቲ ሪጋይ ክስታያት ይብል ድሕሪት ይስራዕ፣ ኣብ መንጎ ማእኸል ክኣቱ ይደለኹን። ብጣዕሚ ዝምስገን ስራሕ እዩ። ሙሉእ ንሙሉእ ወላ ክስታያት ኣይኹን፣ ብዙሕ ምስ ካልእ ታሪክ ናይ ኤርትራ ዝተፃሕፈ ከተንብብ ከለኻ ብዙሕ ዝጎደለ ነገራት ኣሎ ማለት እዩ። እዚ ግን ከም ሓደ መወከሲ፣ ዝሓውና ዘቕረቦ መወከሲ ንኤርትራዊ መመላ ማለት እዩ። ግን ናይ ኤርትራ ታሪክ ገና ክፍተሽ ዘለዎ ጉዳይ እዩ። እንታይ እዩ እሱ? እሱ ከዓ ግዳማዊ ጽልዋታት ኣብ ልዕሊ ናይ ኤርትራ ኣህዛብ ካብ መጀመርታ ጀሚርካ 300 ዓመት ጀሚሩ ይረአ ነይሩ እዩ። ንኣብነት እንግሊዝ፣ ኣብ ገለ ገለ ታሪኻት እንግሊዝ ንምብታኽ ነገደ ብንኣም ምስ ኣምሓራይ ዘለዎም ብሑመራ፣ ነዚ ንምብታኽ ናይ ብጃ ወራር ካብ ሱዳን ከም ዝገበሩ እሞኒ ከም ዝመቐልዎ ነቲ ናይ ባርካዊን ናይ ሰሜናዊን ትግሬ ብሓድሽ ወራር ናይ ብጃ ካብ ሱዳን ናይ ካልእ ንግስነት ኣብኡ ኣቢልካ ሑመራ ምስ ኣምሓራይ ዘራኽቦ ዝነበረ ክስታየት ተቋሪጹ። ብከምዚ ካልእ ሓድሽ ነገር ናይ ወራር ናይ ግብፃውያን ኢንተረስት ማለት እዩ፣ ካብ ሱዳን ብኮነ ኢልካ ብእንግሊዛውያን ዝተገብረ ማለት እዩ። ኣብ ልዕሊኡ ብተዘዋዋሪ ብዙሕ ጽሑፋት ክትርኢ ከለኻ፣ ኣክሱም በቲ ናይ ክርስትና ሃይማኖት ምቕባል ቀልጢፎም ኣብ ልዕሊ እቲ ኦሪት ዘፍጥረት ዝኣምን ዝነበረ የሕዋቶም በትሪ ብምልዓል ብዙሕ ዕንወት ከም ዝገበሩን ነቲ መንግስቲ ሓበሻ ናይ ምፍራስ ኣሉታዊ ግደ ዝተፃወቱ ምዃኖም ኣብኡ እውን ብዙሕ ዘይተጠቕሰ ነገራት ኣሎ። እዚ ናይ ጉዲት ወይ ድማ እዚኣ ኣብቲ መፅሓፍ ከም ጉዲት ዝብልዋ መቸም በቲ ናይ ኣምሓራይ እሳቶ ይብልዋ ኣብ ደምሓራ፣ ጉደኛ ካብ ዝብል ዝተለዓለ እዩ። ጉድ ሰሪሓ እምበር ሽማ እሱ ኣይኮነትን። ክጠርዑ ከለዉ ቅድም ዝበልኩኹም ኣስማት እዮም ጠቒሶም ማለት እዩ። ሓንቲ ንግስቲ እያ። ንሳ ኸዓ ናይ ፈላሻ ንግስቲ ክትከውን ኣለዋ። በቲ ዝተገብረ ግፍዒ ሕነ ምፍዳይ እዩ ነይሩ። እዚ እዚታት ንኣብነት ዘይተጠቕሰ ነገራት ኣሎ። ንኣብነት ናራ ድማ፣ ናራ እንታይ ይበሃሉ ነይሮም ቀደም? ባዛ ይበሃሉ ነይሮም። ባዛ ከተንብቦ ከለኻ ንድሕሪት ዛባ እዩ። እዚታት ምጥፋእ፣ ምድምሳስ በቶም ናይ ሎሚ ኣይሁዳውያን ኢና በሃልቲ ጸዓዱ ነዚ ሎሚ ዝገብርዎ ዓለም ለኻዊ ገበተ ከም ሽም ኣይሁዳውያን፣ ናይ ኣይሁዳውያን ሽም ተጠቒሞም፣ ናቶም ካብ ቀደም ካብ ዓዲ እንግሊዝ ጀሚርካ ምስቲ ኣክሱማዊ ክስታያታት ምድምሳስ፣ ምጥፋእ ታሪኽ ቤተ እስራኤል ኣብ መሬት ሓበሻ ይረአ እዩ። እዚ ቀስ ኢሉ ክወፅእ ክፍተሽ ዘለዎ ጉዳይ እዩ። እዚ ድማ እንታይ የድሊ፣ ናይ ቀደም ገለ መለታት ገለ ኢልኩም ትዛረቡ፣ ግን የሕዋትኩም ተሰዲዶም ብሲናይ ኣብ እስራኤል እዮም ዘለዉ። እሞ ሓቂ እንተኾይኑ ብግዜ እቲ ዓረባዊ ግዝኣት፣ ዓረባዊ ወራራት ዝተገብረሉ ግዜ ማለት፣ ኣብ ልዕሊ ዓዲ ዓረብ ዝነበረ ኩሉ ጸሊም ምጽናት፣ እቶም ቤተ እስራኤል ዝበሃሉ ኣዝማድና ተሓሪዶም እዮም ዘለዉ። እቶም ዝተረፉ ምናልባት እዞም ፈላሻ ኢሎም ዝወሰድዎም፣ እቶም ኣይንቕይርን ኢና ሃይማኖትና፣ የሕድጉና መሬት ንፈልስ ዝበሉ ንዓቶም እዮም ፈላሻ ኢሎም ወሲዶም እምበር ነቶም እስልምና ወይ ክርስትና ዝቀየርናስ ተደምሲሱ ማለት እዩ። እዚ ንምድምሳስ ከዓ ቀም ዝሰርሕሉ ከም ዝኾነ ኣብ ታሪኻት ትሪኦ ኢኻ። ንምንታይ እዩ እዚ ዘይጥቀስ? ንምንታይ እዩ ካብዚ ምህዳም ኣይኮናን ምባል? ሎሚ ንሪኦ ዘለና ኮኒ ታሪኽ ኣብ ኢትዮጵያ እዚ ኣባይ ምግዳብ ፍርራሕን እኮ ሰለሞን ዝሓሰቦ እኮ እዩ። ቀደም ንሕና ክንገብሮ ዘለና ሎሚ ናህና መንነት ወሲዶም ካልኦት ይገብርዎ ኣለዉ። እዚ ባዕሉ ሓደ ሓቅነት እዩ። ፈትሹ። ከምዚ ዓይነት ምብራስ ታሪክ ክትሰምዕ ከለካ ሓደ ካልእ ፍትሽ ኣለዎ። ትብርስ እንተኮይኑ እቶም ምዕራብ ወላ እቶም ጸዓዱ እስራኤል መሬቶም ኣይኮነን። ንሱ ኸ እዩ ንዓና ኸ ኮለል ዘብለና። ኤርትራ ኸ ኣብዚ ዘምፅኣ ፑሽኪን ዝተኽሉልካ ኣብ ዓድኻ ብኡ እዩ። ንሕና ኢና ይብሉኻ ኣለዉ፣ ዘይንሳቶም። ነዚ ኸዓ ትድግፉ ገሌኹም ታሪክ ጸሓፍቲ፣ ካብቲ ናይ ቀደም ዝገበርኩሞ ኣቦታትኩም ዝገበርዎ ጌጋታት መሊስኩም መመሊስኩም ጌጋ ትገብሩ። ወላ እቶም ተጋሩ እውን ነገደ ሲምዖን፣ ነገደ ይሁዳ፣ ነገደ ሌዊ ኣለኹም። ኣባና ሽዱሽተ ክጠቕሰልኩም፣ ሽዱሽተ ነገዳት ኣለዉ። እዚ እቶም እስራኤላውያን ክሰምዕዎ ይደልዩ እዮም። ንሕና ኢና ይብሉኹም፣ ናብ ዓሌትነት ዘይብሎም። ጻዕዳ ወይ ዓረብ ኣይሁዳዊ የለን። ቤተ እስራኤል ጸለምቲ እዮም። መጽሓፍ ቅዱስ ናይ ጸሊም ታሪክ እዩ። እዚ እዩ እቲ ሓቂ። ሓቅኻ እዩ ነፃ ዘውፅኣካ፣ ታሪክ ምብራዝ ኣይኮነን። ማይክ ፍሪ። ክብረት ይሃብካ። ኣድሚን ፍቓድካ እንተኮይኑ ሓደ ሓደ ኦኬ። መጀመርያ እዚ ናይ ስሞል ሩም ኤርትራዊ ሩም እዩ። ናይ እስራኤል ኣይኮነ፣ ናይ ኣይሁድ ኣይኮነ፣ ናይ ጃፓን ኣይኮነ፣ ናይ ካልእ ኣይኮነን። ንሕና ከም ኤርትራውያን መጠን ኣብ ሃገር ኤርትራ ጸገም ኣለና። እዚ ጸገም ዝፈጥር ዘሎ ስርዓት ኢህን ምሂን ተባሂልና ንራኸብ። ናይ ኢትዮጵያ፣ ናይ ጃፓን ገርሽኒ መይቱ፣ we don't care። ሓደ ነገር ንሕና ከም ኤርትራውያን መጠን ከም ዘጋሩ ፋሕበትን ንብል ኣለና። ጽባሕ ንግሆ ህይወትና እውን ከይህሉ ይኽእል እዩ። ኣነ ከም ወልዱ ዮሃንስ መጠን፣ I promise you፣ ወዲ 70 ዓመት እየ። ኣብዚ ቀረባ ግዜ ንመቓብረይ ምስ ኣቦይ ክቕበር ተስፋ ኣለኒ። ሓንቲ ነገር ግን ንኤርትራ ክንዛረብ ከለና ኣብዚ ፓልቶክ ኣብ ኤርትራ እንታይ ሽግር ኣሎ? ነዚ ሽግር ከመይ ጌርና ንፍትሓዮ? ናይ ወያነን ወዲ ሄዋንን፣ ናይ ጃፓን ገዲሽኒ መይቱ። ገዲሽና ብዛዕባ ንሕና ሽግር ኣለና። ሃገር ኤርትራ ተቓሊስና፣ ተቓሊሶም እቶም ክቡራት ብጾተይ ደቂ ኣንስትዮን ደቂ ተባዕትዮን ሃገር ኤርትራ ነጻ ኮይና እያ። ብዓለም ተፈሊጣ። ሕጂ ንዛረበሉ ክስቶ ምስ ክስቶ ተላጊቡ ኣይኮነን። ኣብ ሃገር ኤርትራ እንታይ ኣሎ ኩነታት? ከመይ ጌርና ንፍትሓዮ? ካብዚኣ ክንወጽእ ኣይንኽእልን ኢና። ኣነ ንክስቶ ድግ ዘይኮነ፣ በጃኹም፣ በጃኹም፣ ከም ወልዱ ዮሃንስ መጠን፣ ሃይለ 17 ኢለ ዝኣምን፣ ጽባሕ ንግሆ ጠርኒፈ ንሃገር ኤርትራ ምኣተኹ። ጸገም የብለይን። ወላ ሓንቲ። ሓንቲ ነገር፣ ሕድሪ ናይ ህዝቢ ኤርትራ እንታይ እዩ? ሎሚ ክስቶ ምስ ክስቶ ተራኺቡ ኮነ ትሕቶ፣ ኣብ ሃገር ኤርትራ ጸገም ዘሎ እንታይ እዩ? ነዚ ጸገም ኣብ ሃገር ኤርትራ ዘሎ ብኸመይ ጌርና ንፍታሐዮ? እዚ ምባልሲ ነውሪ ድዩ? ነቶም መንእሰያት ከኣ ሕድሪ ንመን ድግፍ ቅዋም ኣይኮነን። ንሃገር ኤርትራ ኣብዝን ኣብዝን ሕማቕ ኩነታት ኣላ፣ ኣብ ጽቡቕ ኣሎ። ጽቡቕ ነማዕብሎ፣ እቲ ዝደኸመ ነማዕብሎ ዝብል፣ ምኽንያቱ ኢሳያስ እንተ ብጥይቱ እንተ ብዝገይሩ ክመውት እዩ። I promise you። ጽባሕ ንግሆ ግን መንእሰያት ብጠመንጃ ኣቲኻ እንታይ ኢኻ ትገብር? ኣድሚን፣ ኣነ ክዛረብ ከለኹ ስምዒት እየ ዝዛረብ።